ዝተመስገነ ይኹን። ከምቲ ኣብ ቫይበር ፖስት ዝገበርናዮ፣ ሎሚ ንፈትዎ ሓውን ኣገልጋሊ ኣብ መንጎና ኣሎ። ዝገርመኩም ቅድሚ ተዓመቱ ምዝራብ ኣድሊ ድዩ? ምናልባት ኣይፍቀድክዎን። ብዝኾነ ግን ኣነ ሓድሽ ነፍሲ ኮይነ፣ እሱ ገና ለይለይ ዝብል መንእሰይ እዩ ነይሩ። ኣብ ኣኽርያ እንዳ ገብርኤል፣ እሱ የገልግል ነይሩ። ኣነ ሓድሽ ነፍሲ ኮይነ ማለት እዩ። እዝክራ እታ ሽዑ ዝነበረት ኣርእስቲ ጽሒፈዮ ስለ ዝነበርኩ፣ ንሓደ ክርስትያን ንዕብየት ዝድግፍዎ ነገራት ትብል ሓሳብ ኮይና፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ክሳዕ ሸውዓተ፣ እንድዒ እስኻ እኳ ዝዝክሮ ይመስለንን፣ ክሳዕ ሽዱሽተ፣ ክሳዕ ሸውዓተ ኣብጺሑ፣ መቸስ ሽዑ ዝነበረና ክፉት ልቢ፣ እቲ መንፈስ ኣምላኽ፣ እቲ ዝነበረ ዕዮ፣ ኩላህና ብኡ ዝሓለፍና ክንዝክሮ ንኽእል ኢና ጽቡቕ ጌርና። እሞ ካብ ሽዑ ጀሚሩ ዘገልግል ዘሎ ሓው እዩ ኣብ ቤት ኣምላኽ። እግዚኣብሄር ከኣ ደው ኣቢልዎ። እዚ ኩሉ ዓመታት ሓልዩ ሎሚ እውን የገልግል ኣሎ። እግዚኣብሄር ዝተመስገነ ይኹን። ስለዚ ዋላ እኳ ብዕድመ ኣቦ እንተዘይበልናዮ፣ በገልግሎት ግን ካብ ኣቦታት ናይ ኤርትራ እዩ። እግዚኣብሄር ዝተመስገነ ይኹን። ስለዚ ሓውና ፓስተር ጎይትኦም ገብረዮናስ፣ ወልካም። እግዚኣብሄር እግዚኣብሔር ይባርኽኩም። ደስ ይብለኒ ሎም መዓልቲ ኸኣ ኣብ ማእከልኩም ከገልግል ናይ እግዚኣብሔር ፍቓድ ስለ ዝኾነ እግዚኣብሔር ስሙ ብሩኽ ይኹን። ነዊሕ ዓመት ኮይኑ ኣሎ። ክልተ ግዜ ኣቢለ ይዝክር መጽየ ነይረ ኣብዚ ቤተ ክርስቲያን ኣገልጊለ ኣለኹ። ሓደ ግዜ ናይ ካምፕ ግዜ ነይሩኩም፣ ኣብኡ መጽየ ኣለኹ። ሓደ ግዜ እውን ኣብዚ ኣገልጊለ ኣለኹ። ክብሪ ንኣምላኽ ይኹን። ኩልኹም ብሰላም ጎይታ ሰላም እብለኩም። እግዚኣብሔር ሰናይ ሎም መዓልቲ ኸኣ ንዓና ዝበሎ ኣለዎ። ከምዚ ክንገር ዝጸንሐ ማለት እዩ። ስም እግዚኣብሔር ይባረኽ። መዘምራን እግዚኣብሔር ይባረኩም። ብጣዕሚ እቲ ምኽንያት ምፍጣርናን ምድኳንናን ንሱ ስለ ዝኾነ፣ ሎም መዓልቲ እውን ምስ ምስጋና ዝተተሓሓዘ ነገር ክንዛረብ ኢና። ኩላህና ኣብ ዘለናዮ ሓፍ ክንብል ኢና። መዝሙር 50:23 ሒዝና። መዝሙር 50:23። መስዋእቲ ምስጋና ዝስዋኣለይ፣ ብዙሕ እየ ክዛረብ ቀንየ፣ ለንቅነ ተዓጽዩ ኣሎ ድምጸይ ጽቡቕ የለን። መስዋእቲ ምስጋና ዝስዋኣለይ የኽብረኒ፣ ነቲ ብመንገዱ ዝጥንቀቕ ምድሓን ኣምላኽ ከርእዮ እየ ትብል። መስዋእቲ ምስጋና ዝስዋኣለይ የኽብረኒ። ኣብዚ ዓለም እዚ መቸም ንእግዚኣብሔር ከነኽብሮ እንተ ንኻልእ ኣብዚ ዓለም እዚ ኣለናን። እስኪ ንበሎ እዚ ቃል እዚ፣ ኣብዚ ዓለም እዚ ዘለኹ ንኣምላኽ ንኸኽብር እዩ። ኣሜን። ንጸሊ። ቅዱስ እግዚኣብሔር ኣምላኽና፣ ብጎይታና የሱስ ነመስግነካ ኣሎና። እዚ መዓልቲ እዚ ኸኣ ከምቲ ዝሰማዕናዮ ንኸንቱ ስለ ዘይኣከብካና፣ ኣብ ምስጋና ዘሎ ሓይሊ፣ ኣብቲ ንዓኻ ብምስጋና ምውዳስ ዘሎ ዝወርድ ክብሪ፣ ኣብቲ ንዓኻ ከነምልኸካ ከለና ዝመጽእ ናትካ ዝግለጽ መለኮታዊ ሓይሊ፣ ክንዛረብ ከለና እግዚኣብሔር ንልብና ከተዳልዎ እጽሊ ኣለኹ። ብሽም ኢየሱስ ክርስቶስ ሎመዓልቲ እቲ ዘስተምህር ጽቡቕ መንፈስካ ኣብዚ ጉባኤ እዚ ክመላለስ ጸለኹ። ብናይ ቃልካ ብርሃን ጸልማትና ይሰጎግ። ብናይ ቃልካ ብርሃን ርና ሰጎግ። እግዚኣብሔር መንፈስካ ነዚ ቦታ እዚ ይኽደኖ። ናይ ክብሪ ደመናኻ ኣብዚ ቦታ እዚ ስለ ዘሎ ኸኣ ንዓኻ ንባርኸካ። ሎም መዓልቲ እግዚኣብሔር እቲ ኣብ ምስጋና ዘሎ ሓይሊ ምእንቲ ክርድኣና እግዚኣብሔር ንስኻ ክትገብሮ ንጽሊ ኣሎና። ምኽፋት ቃልካ የብርህ፣ ንገርህታት ከኣ ኣእምሮ ይህብ ተጻሒፉ ኣሎ እሞ፣ ብቓልካ ዝርከብ ብርሃን፣ ብቓልካ ዝርከብ ሓቂ፣ ብቓልካ ዝርከብ ኩሉ ሰናይ ነገር ኣብ ህይወትና ክረኽበና ንጽሊ ኣሎና። በዚ ዝንገር ናይ ቃል ሓይሊ ህይወትና ይረኸብ። በረኸት ናይዚ ቃል እዚ ይርከበና። ሓይሊ ናይዚ ቃል እዚ ይርከበና። መንፈስ ናይዚ ቃል እዚ ክረኽበና ሎም መዓልቲ ንጽሊ ኣሎና። ብሽም ኢየሱስ ክርስቶስ ምኽንያት ተፈጠርናሉን ዝተደኮናሉን ንዓኻ ንምስጋናን ንኽብርን እዩ እሞ፣ ንዕኡ ክንነብር ክትድግፈና ኸኣ እጽልይ ኣለኹ። ብዘመስገንናዮ ነገር ኢድካን የማነይቲ ኢድካን ትልቀቕ እያ እሞ፣ ሎም መዓልቲ ኣብ ምስጋና ዘሎ ሓይሊ ስለ ትነግረና ኸኣ ክብሪ ንዓኻ ይኹን። ብጎይታ ብኢየሱስ ስም ኣሜን። መስዋእቲ ምስጋና ዝስዋኣለይ የኽብረኒ። ካብኡ ቀጺሉ ዝብል ዘሎ እንታይ እዩ? ኣነ ኸኣ ንዕኡ ምድሓን ኣምላኽ ከርእዮ እየ። ኣሜን። ምስጋና ንዓይን ንዓኻትኩምን ኣዝዩ ቀሊል እዩ። ንምንታይ ከም ዝቐልል ክነግረኩም እየ። ምኽንያት ምፍጣርና እዩ። ምኽንያት ምድኳንና እዩ። ኣምላኽ ንሰብ ክፈጥሮ ከሎ ኣብቲ ውሽጡ ላንቃ ኣቐሚጡ እዩ። እዚ ማለት ናይ መዝሙር ሳን ኣብቲ ውሽጥና ኣሎ፣ ኣብ ነፍሲ ወከፍና። ስለዚ ድምፅና እዩ ክፈላለ ዝኽእል እምበር ክዝምር ዘይክእል የብልናን። ኣሜን። ኩላትና እንታይ ክንገብር ንኽእል ኢና? ክንዝምር ንኽእል ኢና። ቀዳማይ ቆሮንጦስ 14 ቁፅሪ 26 እንታይ? እንሆ ኸኣ ንነፍሲ ወከፍኩም እንታይ ኣለኩም እዩ ዝብል? መዝሙር ኣለኩም እዩ ዝብል። ንነፍሲ ወከፍ ደረስቲ ካብ ኣምላኽ እዮም መዝሙር ዘምፁልና። ዘዳግም ክትርእይዎ ከለኹም 31 ቁፅሪ 19 እንታይ ይብል? እዚ መዝሙር እዚ ንዓኻትኩም ጸሓፉ። እዚ መዝሙር እዚ ንደቂ እስራኤል መሃሮም፣ ኣብ ኣፎም ኣንብሮ ይብል። እቶም ደረስትን ተቐነይትን እንታይ እዮም ዝገብሩ? ካብ ኣምላኽ መዝሙር እዮም ዘምፁልና። ንዓና ኸኣ ይምህሩና እሞ ኣብ ኣፍ ነፍሲ ወከፍና ኸኣ የቐምጥዎ። ስለዚ ኩላትና ክንዝምር ንኽእል ኢና። ኣምላኽ ዝተመስገነ ይኹን። ኣብ ቤት እግዚኣብሔር መጺእና፣ ኣብ ቅድሚ እግዚኣብሔር በጺሕና ዝበሃልን ዝዝረብን ዘይብልና ክንከውን ጽቡቕ ኣይኮነን። ስለዚ ምዝማር ናይ ነፍሲ ወከፍና እዩ። ስም ኣምላኽ ይባረኽ። ስለዚ መጽሓፍ ቅዱስ ክነግረና ከሎ እቲ መስዋእቲ ምስጋና ዝስዋኣለይ ንሱ እንታይ ይገብረኒ? የኽብረኒ። ኣነ ኸኣ ምድሓን ኣምላኽ እንታይ ክገብሮ እየ? ከርእዮ እየ። ደድሕሪ ምስጋናና ዝወፅእ ምድሓን ኣምላኽ እዩ። ሃሌሉያ። እዚ ኣብ ሰለስተ ነገር ተረጋጊጹ ኣሎ። መጽሓፍና መጽሓፍ ነቢያት እዩ፣ መጽሓፍ ሕጊ እዩ፣ መጽሓፍ ነቢያት እዩ፣ መጽሓፍ መዛሙር ከኣ እዩ። ሉቃስ 24 ክንርኢ ከለና እቲ ብዛዕባይ ዝተባህለ ንምእማን ልቦም ዝደንጎየ ዓያሹ ክብል ከሎ ኣብ ሕጊ ዘሎ፣ ኣብ ነቢያት ዘሎ፣ ኣብ መዛሙራት ዘሎ ንምእማን ዝደንጎየ ዓያሹ ኢልዎም። ስለዚ ብመዝሙር ሓይሊ ኣምላኽ ከም ዝግለጽ ከኣ ኣብዚ ሰለስተ ነገር ተጻሒፉልና ኣሎ። ስለዚ እሙንን ሓቅን ስለ ዝኾነ እዩ። ኣብ ቃል ኣምላኽ ክንርኢ ከለና ኣብ ዘጸኣት 15 ቁጽሪ 2 እግዚኣብሔር ሓይለይን መዝሙረይን እዩ ይብል። ቀጺሉ ዘሎ እንታይ እዩ? ምድሓነይ ኮነኒ። ደድሕሪ መዝሙርን ደድሕሪ ሓይልን ደድሕሪ መዝሙርን ዝወፅእ ሓይሊ እዩ። ቀጺሉ ኣብ ትንቢት ኢሳያስ 12 ቁጽሪ 2 እዛ ቃል እዚኣ ከም ዘላቶ ተደጊማ ኣላ። እግዚኣብሔር ሓይለይን መዝሙረይን እዩ ምስ በለ እሱ ድማ መልኡለይ ምድሓነይ ኮነኒ። ደድሕሪ መዝሙር ደድሕሪ ምስጋና እንታይ ይወፅእ ኣሎ? ሓይሊ። ኣብ መዝሙር ኣለና 118:14 እሳ ከም ዘላ ተደጊማ ኣላ። እግዚኣብሔር ሓይለይን መዝሙረይን እዩ መልኡለይ፣ ንሱ ኸዓ ምድሓነይ ኮነ። ስለዚ ደድሕሪ መዝሙርና ሓይሊ እግዚኣብሔር እዩ ዝግለጽ። ደድሕሪ ምስጋና ናይ እግዚኣብሔር ዝወፅእ ሓይሊ ኣሎ። እግዚኣብሔር እተመስገነ ይኹን። ስለዚ ድንኳንና እቲ ውሽጥና፣ መዝሙር ኣለዎ፣ እልልታ ኣለዎ። ስም ኣምላኽ ይባረኽ። ኣብቲ ውሽጥና ሲ እግዚኣብሔር እልልታ ኣቐሚጡ ቃል ኣምላኽ ክነግረና ከሎ ኣብ ድንኳን ጻድቃን እንታይ ኣሎ ይብል? ድምፂ እልልታን ምስጋናን ኣሎ እዩ ዝብል። ድምፂ እልልታን ምድሓንን ኣሎ ይብል። ስለዚ ኣብቲ ውሽጥና ናይ እግዚኣብሔር ምስጋና፣ ናይ እግዚኣብሔር እልልታ ተመሊእና ዝመጻና ኢና ናብዚ ዓለም። ስም ኣምላኽ ይባረኽ። ነዚ ኸኣ እየ ኩላትና ድምፅና ክፈላለ ይኽእል እምበር ክዝምር ዘይክእል ሲ የብልናን። ኢሳያስ ከነንብቦ ከለና እንታይ እዩ ዝብል? እቲ ንምስጋናይን ንኽብረይን ዝደኮንክዎ ህዝቢ፣ ኣምጻኣዮ እብል ኣለኹ ይብል። ኣምላኽ ዝተመስገነ ይኹን። ንምስጋንኡን ንኽብሩን ኢና ተፈጢርና። እግዚኣብሔር እተባረኸ ይኹን። ኣብ ድንኳን ጻድቃን እንታይ ኣሎ ኢልና? ድምፂ እልልታን ምድሓንን ኣሎ። ኩሉ ግዜ ምድሓን ድሕሪ እልልታ፣ ምድሓን ናይ እግዚኣብሔር ግብሪ ድሕሪ ምስጋና ኣብ ብዙሕ ቦታ ክትረኽቦ ኢኹም። ሎም መዓልቲ ንምስጋና ዘሎ ሓይሊ ምእንቲ ከተዕብይዎ ኢለ እግዚኣብሔር እተባረኸ ይኹን። ቀጺሉ ብዛ ጽሑፍ እንታይ እዩ ዝብል? የማነይቲ እግዚኣብሔር ልዕል ትብል፣ የማነይቲ እግዚኣብሔር ሓይሊ ትገብር ኣላ። ደድሕሪ ምንታይ? ደድሕሪ እቲ መዝሙርና፣ ደድሕሪ እቲ እልልታና፣ ደድሕሪ እቲ ምስጋናና እግዚኣብሔር ልዕልቲ ኢድ ልዕል ትብል። ሓይሊ ክትገብር ልዕል ትብል። ኣምላኽ ዝተመስገነ ይኹን። እስኪ ኣብ ቃል ኣምላኽ ገለ ገለ ጽሑፋት ክንርኢ ኢና። ኣብ መዝሙር ዘሎ ሓይሊ ወይ ኣብ ምስጋና ዘሎ ሓይሊ ዓቢ ምዃኑ፣ ኣብ ካልኣይ ዜና እሞ ኩላትኩም ኣውፅኡ። ካልኣይ ዜና 20። እዚ ታሪኽ፣ ታሪኽ ናይ ዮሳፋጥ እዩ። ዮሳፋጥ ከይተዳለወ ከሎ እዚ ንጉስ እዚ ሓደጋ ወዲቖሞ፣ ካልኦት ዝተዳለዉ ዝተዓጠቑ ሰራዊት ማለት እዩ። ሕጂ እንታይ ይብል እቲ ጽሑፍ? ዮሳፋጥ ከኣ ፈርሐ። ገለ ነገር ክንርኢ ከለና ንፈርሕ ዶ? እታ ቀዳመይቲ ምፍራሕ ትፍቀድ እያ። ጥዑያት ምዃንና እውን ትሕብር እያ። ሓቀይ? ጥዑይ ምዃኑ ሰብ ገለስ ከርኢ ኣለዎ። ፍርሕ ኢሉ። እታ ቀጺላ ዘላ ክነግረኩም እየ። ገጽ እግዚኣብሔር ክደሊ ግን ገጹ መለሰ። ፍርሓት ክውሕጠና ፍቓድ ኣምላኽ ኣይኮነን። ክንፈርሕ ግን ባህርያዊ እዩ። ፈርሐ ግን ገጽ እግዚኣብሔር ክደልስ ገጹ መለሰ ይብል። እግዚኣብሔር እዚ ገጢምና ዘሎ ጭፍራ ካብ ዓቕምና ንላዕሊ እዩ። ስለዚ እንታይ ንግበር ምስ በለስ እግዚኣብሔር ሓደ ምኽሪ ኣምጺእሉ። መዘምራን ልብሲ ኣልቢስካ ቀቅድሚ ሰራዊት ኣውፅኣዮ። እንታይ እናበለ? ምሕረቱ ንዘለኣለም ይነብር እዩ። እግዚኣብሔር ሰናይ እዩ እናበሉስ ቀቅድሚ ምንታይ ኢለኩም? ሰራዊት ድዩ ቀቅድሚ መዘምራን ክወፅእ ዝግብኦ ሲ መዘምራን እዩ ቀቅድሚ ሰራዊት ዝወፅእ? ብትኽክል ድያ ተጻሒፋ ዘላ እዚኣ? ሓቂ። ካብ ምስጋና ዝብርትዕ የለን። ካብ ሓይሊ ምስጋና ዝዓቢ የለን። ስለዚ ነቶም ሰራዊት ሲ ቀቅድሚኦም መን ይውፃእ እዩ ዝብል ዘሎ እግዚኣብሔር? ምስጋና ዝሓዙ። ሓይሊ ምስጋና ሎም መዓልቲ ክርዳኣና ኣለዎ። ካብ ምስጋና ዝሕይል ሓይሊ የለን። ካብቲ ንእግዚኣብሔር እነቕርበሉ ምስጋና ዝዓቢ ነገር የለን። ስለዚ ነዞም ዕጡቓት፣ ነዞም ዋልታ ዝሓዙ፣ ነቶም ካልእ ብዙሕ ዓይነት ኣፅዋር ዝሓዙ ሰራዊት ሲ መን ይምርሓዮም ኢሉ እግዚኣብሔር? ልብሲ ዝለበሱ መዘምራን። እቲ ኣብ ኣፎም ተቐመጠ ኸ እንታይ ነይሩ? ምሕረቱ ንዘለኣለም ይነብር እዩ፣ ንእግዚኣብሔር ኣመስግንዎ ምስ በሉ እቲ ጽሑፍ ገርመኩም እዩ። ከምዚ ይብል፣ ንሳቶም ከኣ ከምዚ ክብሉ እዮም፣ ምሕረቱ ንዘለኣለም ይነብር እዩ፣ ንእግዚኣብሔር ኣመስግኑ። ክዝምሩ ክውድሱ ምስ ጀመሩ ኸኣ እቶም ናይ ይሁዳ ኢሎም ዝመጹ ደቂ ዓሞንን ዓናቕን እቶም ናይ ዒርን እግዚኣብሔር ድቡቓት ኣተስኣሎም እሞ ተሰዓሩ። ሃሌሉያ። ኣምላኽ እንታይ ኣተሲኡ? ድቡቓት። እንታይ ማለት እዩ? ሓይሊ መላእኽቲ ኣብ ሰማይ ኣምጽኡ። ሓይሊ መላእኽቲ ተዋፊሮም ማለት እዩ። ድቡቓት። ስለዚ ዝወቅዕ ኣይትርእን ኢኻ፣ ዝወድቕ ኢኻ ትርኢ። እግዚኣብሔር ብዓብን ብንእሸይን ምድሓን ዝከኣሎ እዩ። ሎሚ ናበይ ትጥምቱ ከም ዘለኹም ብዘየገድስ ናብ ሓደ ነገር ተጠሚትና ክንደክም ንኽእል ኢና። እግዚኣብሔር ግን በዓል ብዙሕ መንገዲ እዩ። ብብዙሕ መንገዲ ንምድሓን ከኣ ይከኣሎ እዩ። ድቡቓት ኣተሲኡ እዩ ትብል። ድቡቓት ዘይረኣዩ መላእኽቲ መጺኦም። ስለዚ እቲ ጽሑፍ ምስ መጹ ኸኣ ኩሎም ወዲቖም። ዝወቅዕ ኣይረኣይን እዩ፣ ዝወድቕ እዩ ዝረአ። እግዚኣብሔር ይከኣሎ እዩ። ኣብ ምስጋና ዘሎ ሓይሊ ሎሚ ክርዳኣና ይግብኦ እዩ። ምጉርምራም ንድሕሪት እዩ ዝመልስ። ምጉርምራም እግዚኣብሔር ኣይፈቱን እዩ። ኣምላኽ ንኣፍና ብምስጋንኡ ይምላኣዮ። መዝሙር 71 ኣንብቡ። ንኣፈይ ኢሉ ኩሉ መዓልቲ ብምስጋናኻ ብኽብርኻ ምልኣዮ ኢሉ። ትሕት ኢሉ ሽዑ እንታይ ይብል? ኣፈይ ኩሉ ግዜ ምስጋናኻ ከዘንቱ እዩ። እንታይ ተዘንትዉ? እቲ ዝመልኣኹሞ እዩ። እንታይ ንብል? እቲ ዝሰማዕናዮ እዩ፣ እቲ ዝመላእናዮ። እዚ ዘማራይ እዚ ዝብል ዘሎ ኩሉ መዓልቲ ንኣፈይ ብምስጋናኻ ብኽብርኻ ምልኣዮ ምስ በለ፣ መዓልቲ ሙሉእ ከኣ ምስጋናኻ ከዘንቱ እየ። ሰብ ዝመልኦ እዩ ዘዘንቱ፣ ሰብ ዝመልኦ እዩ ዝዛረብ። ስለዚ ናይ ምስጋና ሓይሊ ኣብ ህይወትና ክመጽእ ኣለዎ። ኣብ ዝኾነ ኩነታት ከ ኢና ከነመስግን ዘለና። ቃል እግዚኣብሔር ካብ ምስጋና ዝዓቢ ነገር ስለ ዘየለ ብኹሉ ኣመስግኑ ኢሉ። ኩሉ ሳዕ ኣመስግኑ ከኣ ጽሑፍ እዩ። ኩሉ ሳዕ ኢኻ ተመስግን፣ ምኽንያቱ እግዚኣብሔር ምስጋና ይግብኦ እዩ። መዝሙር 45 እንታይ እዩ ዝብል? እግዚኣብሔር ዓብዪ እዩ፣ ምስጋና ይግብኦ። ተወዲኡ። ምስ ዕቤቱ ዝተተሓሓዘ እዩ እቲ ምስጋና። ይግብኦ ስለ ዝኾነ ኩሉ ግዜ ከነመስግኖ ይግብኣና እዩ። መዝሙር 8 ምስቲ ግዜ ዳዊት ኣብዚ መዝሙር እዚ ብዙሕ እንታይ ኢሉ ኣሎ መሲልኩም? ከበቡኒ፣ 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 ኣጨነቑኒ ገለ ዝብል መሊእዋ እዩ እዚ 18። ግና እንታይ ገይሩ መሲልኩም ዳዊት? ጎራሕ እዩ። እግዚኣብሔር ዝፈልጥ እዩ። በዓል በገና እዩ። በዓል መሰንቆ እዩ። ምስቲ ዝኸበቦ ኣይኮነን ዝዳፋእ። ምስቲ ዝኸበቦ ኣይኮነን ዝዳፋእ። እንታይ ገይሩ? ካብ ማእከል እቲ ከበባ፣ ኣሜን፣ ካብ ማእከል እቲ ከበባ ነቲ ሞሳ ዝግብኦ እግዚኣብሔር ይጽውዖ ኣለኹ እስኪ በሉ። ሃሌሉያ! ነቲ ሞሳ ዝግብኦ፣ ነቲ ምስጋና ዝግብኦ፣ ነቲ ውዳሴ ዝግብኦ ካብ ማእከል ከበባ ይጽውዖ ኣለኹ ኢሉ። እግዚኣብሔር ከኣ ከምዚ ይብል እቲ ቃሉ፣ ብንፋስ ሸቢቡ ናባይ መጺኡ ኢሉ። ሃሌሉያ! ናባኻ ሸቢቡ ከምጽኦ እዩ ምስጋናኻ። እቲ ዘመስግነኒ የኽብረኒ እዩ ኢሉ እግዚኣብሔር። ምስ ከበባኻ ኣይትጠማመት፣ ምስ ከበበታኻ፣ ምስቲ ዙርያኻ ዘሎ ኣይትጠማመት። ካብቲ ማእከል ከበባኻ፣ ካብቲ ማእከል ጭንቀትካ፣ ካብቲ ማእከል ሽግርካ፣ ካብቲ ማእከል ጾርካ ነቲ ሞሳ ዝግብኦ እግዚኣብሔር ጸዋዓዮ። ሃሌሉያ! እቲ ጽሑፍ እንታይ ኢሉ እዩ ዝውድእ? ሂጉኒ እሞ ኣናጊፉኒ። ሃሌሉያ! ኣብ ቅድሚ እግዚኣብሔር ብሁጋት ኢና። ምስጋና ኢኻ ትለቀሉ ንእግዚኣብሔር፣ ምኽንያቱ እቲ ዘመስግነኒ የኽብረኒ፣ ኣነ ኸኣ ምድሓን ኣምላኽ ከርእዮ እየ። እንታይ ማለት ድዩ መሲልኩም? ልክዕ እታ ምስጋናኻ ናብ ኣምላኽ ምስ ዓረገት፣ ኣምላኽ ከኣ በታ ምስጋናኻ እዩ ዝመጽእ። ኩነታት ከም ዘለዎ ከሎ፣ ግብረ ሃዋርያት 16 ምዕራፍ ረኣይዎ። ሃዋርያ ጳውሎስን ሲላስን ተገሪፎም እዮም ኣብቲ ቤት ማእሰርቲ ነይሮም። ምስ ደሞም፣ ምስ መውቃዕቶም፣ ምስ ማህረምቶም፣ ምስ ብዙሕ ዘይጽቡቕ ነገር ኣእጋሮም ኣብ ጉንዲ ተኣሲሮም። ግን እቲ ጽሑፍ እንታይ ይብል? ፍርቂ ለይቲ ምስ ኮነ። ንምንታይ ፍርቂ ለይቲ ምስ ኮነ? ናይ ድቃስ ሰዓት እኮ እዩ ፍርቂ ለይቲ። ፍርቂ ለይቲ እኮ ናይ ድቃስ ሰዓት እዩ። ኣቦታትና ግን ተረዲእዎም እቲ ምስጋና። ምስ ሽግርካ ከለኻ ምስጋና ተረዲእዎም። ብነገርካ እናረኣኻ ምቑዛም ዘይኮነ፣ ብነገርካ እናረኣኻ ምጉርምራም ዘይኮነ፣ ከባቢኻ እናጠመትካ ምጉርምራም ዘይኮነ፣ እግዚኣብሔር እናረኣኻ ምምስጋን ስለ ዝተረድኦም፣ ፍርቂ ለይቲ ምስ ኮነ፣ ኣታ ኣሜን በል በጃኻ። ፍርቂ ለይቲ ምስ ኮነ፣ እቲ ናይ ድቃሶም ሰዓት፣ እቲ ናይ ዕረፍቶም ሰዓት፣ እቲ ናይ ዕረፍቶም ግዜ ንእግዚኣብሔር እዮም ሂቦሞ። ብዜማ እናለመኑ ንእግዚኣብሔር ክውድሱ ጀመሩ። ኣታ ኣሜን። ክውድሱ ጀመሩ ይብል። ዝጠዓሞም ኣይነበሩን፣ ጉዳዮም ዝተማልአ ኣይነበረን። ንምስጋና ምኽንያት ኣይትደልየሉን ኢኻ፣ እግዚኣብሔር ስለ ዝግብኦ ጥራሕ። ከም ዘለኻዮ፣ መንኮብካ ጾር እናሃለዎ፣ ኣብ ኢድካ ሸኸም እናሃለወ፣ ብዙሕ ነገር እናሃለወ፣ እቲ ሞሳ ዝግብኦ እግዚኣብሔር ይጸዋዕ። ኣብ ፍርቂ ለይቲ እኳ ይጸዋዕ። ሃሌሉያ። እንታይ ይብል እቲ ጽሑፍ ሽዑ? ክዝምሩን ክውድሱን ምስ ጀመሩሲ፣ ብርቱዕ ምንድቕዳቕ ምድሪ ኾነ። ኣሕዋተይ፣ ንእንዳ ጎረባብቲ ዝልክም ምንድቕዳቕ ምድሪ ኣይኮነን፣ ነቶም ባሮቱ ዘድሕን ንቤት ማእሰርቲ፣ ልክዕ ኣብቲ ቤት ማእሰርቲ፣ ናብቲ ቤት ማእሰርቲ ዝመጸ ምንድቕዳቕ እዩ። ማዕጾ ናይቲ ቤት ማእሰርቲ ዝኸፍት ምንቕናቕ እዩ ተፈጢሩ። እቲ ምስጋና ካብቲ ቤት ማእሰርቲ እዩ ተላኢኹ፣ እቲ ሓይሊ ኸኣ ናብቲ ቤት ማእሰርቲ እዩ ወሪዱ። ንእግዚኣብሔር ክብሪ ሃብዎ። እቲ እግዚኣብሔር ብምስጋና ርእሱ ዝገልጽ ኣምላኽ ስሙ ብሩኽ ይኹን። ሃሌሉያ። ፈልዩ ዝወቅዕ ሓይሊ ኣምላኽ ይመጽእ እዩ። ማዕጾታትካ ሽዑ ክኽፈት እዩ። ሃሌሉያ። ዝዓጸወካ ማዕጾ ኣይኮንካን ትዳፍኦ። ምስጋና ካብ ማእከል እቲ ኩነታትካ ጥራሕ ስደዶ፣ እግዚኣብሔር ክመጽእ። ተኸፊቱ ጋሕ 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 ኢሉ ኩሉ እቲ ጠፋእና ክሳዕ ዝብል እቲ ሓለቓ፣ ኣለና ኩልና፣ ኣጆኻ ኣይትፍራሕ፣ ዝሃደመ የለን፣ ዝሕትተካ ነገር ኣይኮነን፣ ኣለና ኣጆኻ። ትፈልጡ ዲኹም፣ ድሕሪ ምስጋና ብጎይታ ምስ ኣመነ ኣቑሳሎም ሰፊፉሎም፣ ምስ ቁስሎም እዮም ኣመስጊኖም፣ ምስ ማህረምቶም እዮም ኣመስጊኖም። እግዚኣብሔር ይግብኦ እዩ ከምቲ ዘለኻዮ ከለኻ፣ ምስ ቁስልኻ፣ ምስ ማህረምትኻ፣ ምስ ከበባኻ፣ ምስ ሽግርካ። ካብ ምስጋና ዝብርትዕ ሓይሊ ስለ ዘየለ ግን ነዚ ኩሉ ክፈታትሖ ዝኽእል ሓይሊ ምስጋና እዩ። ፍርቂ ለይቲ ምስ ኮነ ወ፣ ፍርቂ ለይቲ ምስ ኮነ፣ ሰዓት ድቃሶም፣ ሰዓት መስዋእቶም እግዚኣብሔር ብምስጋና ኣድሪሮሞ፣ እቲ ልዑል ከኣ መጺኡ። እቲ ልዑል መጺኡ። መስዋእቲ ምስጋና ዝስውኣለይ መልኡለይ የኽብረኒ፣ ኣነ ኸኣ ምድሓን ኣምላኽ እንታይ ክገብሮ እየ? ከርእዮ እየ። ምስጋና ዝገብር ሰብ ምድሓን ኣምላኽ እዩ ዝርኢ። ኣብ ኩለን እተን መዝሙር ዝበልናየን ምስኡ ዝወፅእ ምድሓን እዩ። ከም ዘለናዮ ንፈርሖን ዘስግኣናን ጉዳይ እኳ ዋላ ተሃለወ፣ ኩሉ ግዜ ኣብ ውሽጥና ናይ እግዚኣብሔር እልልታ መሊእና ኣሎ። ምስጋናና መሊኡ እዩ። እቲ ድንኳንናሲ ምስጋና መሊኡ እዩ። ስም ኣምላኽ ተባረኸ ይኹን። መዝሙር 16 ናይ ቅቡእ ናይ ጎይታና የሱስ መዝሙር ትንቢት እዩ። ኣብኡ እንታይ ይብል መሲልኩም? ቅዱስካ ጥፍኣት ክርኢ ኣይትፈቅድን ኢኻ፣ ንነፍሰይ ኣብ ሲኦል ኣይትሓድጋን ኢሉ። መቓብር እኳ እዩ ዝርኢ ነይሩ ማለት እዩ። ክመውት ምዃኑ እኳ እዩ ዝርእዮ ነይሩ። ግን እንታይ ኢሉ መሲልኩም? እዚኣ ምስ በለ፣ ስለዚ ክብረይ ነፍሰይ እልል ትብል ኣላ ኢሉ። መቓብር ኣይውሕጠንን እዩ። እልል፣ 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 ኣይውሕጠንን እዩ። እልል። ሃሌሉያ። ነቲ ዝመጾ ዝነበረ ዝረኣዮ ነገርሲ ምንም ኣይበሎን። ቅዱስካ ጥፍኣት ክርኢ ትፈቅድን ኢኻ፣ ነፍሰይ ኣብ ሲኦል ኣይትሓድጋን። ስለዚ ክብረይን ነፍሰይን እልል ትብል ኣላ ኢሉ። ዘመስግን ሰብ ተሰኒፉ ይኣቱን እዩ። ሰዓሪ እዩ ኩሉ ግዜ። ሃሌሉያ። ኣብ ህይወትና ድሕሪ ዝመልሰና ዘሎ ምጉርምራም ዝበሃል እዩ። ኣፍና ኩሉ ግዜ እግዚኣብሔር ብምስጋና ይምላኣዮ። እቲ ዘመስግኖ የኽብሮ። ምስ ከበረ እግዚኣብሔር ከዓ ምድሓኑ እዩ ዝለቅቕ። ሃሌሉያ። ስም ኣምላኽ ይባረኽ። ብዙሕ እዩ መጽሓፍና ብዛዕባ ምስጋና ዝዛረብ፣ ብዛዕባ እልልታ ዝዛረብ። ሓደ ግዜ በለዓም ትዝክርዎ ኢኹም፣ ተረጋሚ ክረግም ኢሉ እዩ መጺኡ። ንደቂ እስራኤል ክረግሞም። ንመን? ነቲ ዝተባረኸ ህዝቢ። ነቲ ብእግዚኣብሔር እተባረኸ ህዝቢ እንታይ ክገብር? ክረግም። ነቲ ብእግዚኣብሔር ተመረቐ ህዝቢ ክረግም ኢሉ መጺኡ። ኣብ በሪኽ ቦታ ኸዓ እዩ ኣደይብዎ። እቲ ንጉስ ምእንቲ ንምርጋም ክጥዕሞ ክሪኦ ኢሉ ነቲ ህዝቢ። ርኢ ተበለስ ከምዚ ሕጂ ዘለኹሞ ክጽብቑ። ኣምላኽ ይባረኩም። ብደም ጎይታ ዝተዓደምኩም ጽቡቓት፣ ክቡራት ህዝቢ። ልክዕ ከምዚ ይርእይዎም። በቃ ርኢ ምስ ኣበለ ካብቲ በሪኽሲ እንታይ ርኢ ብቲ ማእኸሎም መሲልኩም? ንጉስ ዘለዎ ህዝቢ ምዃኑ። ኣምላኽ ንጉስና እዩ። እሱ ጥራሕ ድዩ ርእዩ? ኖ። እንታይ ርእዩ መሲልኩም ምስኡ? እልልታ ንጉስ ከኣ ኣብ ማእከሉ ኣሎ። ኣታ ኣሜን በል በጃኻ። እንታይ ኣለዎ ኣብቲ ማእኸሉ? እልልታ ንጉስ። እንታይ ማለት እዩ መሲልኩም? ርእዩ እንድዩ፣ ርእዩ ክረግም መጺኡስ፣ ዋ፣ እዚ ደኣ ንጉስ ዘለዎ፣ እልልታ ንጉስ ከኣ ዘለዎ ህዝቢ እዩ። እንታይ ማለት እዩ? ንንጉስካ ጌርካ ትቕበሎ ዓጀብ ምሽ ኣሎ። ንጉስ ኣብ ኣኼባ እንድሕር መጺኡ፣ ቀልጢፉ ኣፉ ይከፍትን እዩ፣ ኣይዛረብን እዩ። እንዳኣተወ ከሎ እንታይ ኢኻ ትገብር? ወኻዕታ፣ ጨብጨባ። እስኪ ሓንሳብ ኣብሎ። እሱ ማለት እዩ፣ ወኻዕታ። ኣምላኽ ይባረኩም። ኣምላኽ ይባረኩም። በልዓም እቲ ረጋሚ እዚ እዩ ርእዩ። ንጉስ ኣለዎ ኣብ ማእከሉ፣ እቲ ህዝቢ ከኣኒ እልልታ ንጉስ ኣለዎ። ንንጉሱ ዝቕበለሉ ዓጀባ፣ ንህዝቡ ዝቕበለሉ ወኻዕታ፣ ንህዝቡ ዝቕበለሉ ምስጋና ኣለዎ። ስለዚ ክረግሞ ኣይክእልን እዩ። ረጋሚ ይክእልን እዩ። ተመስግን ተኾንካ ረጋሚ ይክእለካን እዩ። ተመስግን ተኾንካ እቲ ዝረግም ኣይክእልን እዩ። ኣባኻ ሓይሊ የብሉን። ሃሌሉያ። ሓይሊ ምስጋናኻ ጸላእትኻ እዩ ዘፍርዞም። እዚ ህዝቢ እዚ እልልታ ንጉስ ኣብ ማእከሉ እዩ። ኣመስጋኒ እዩ። ምስጋንኡ ሓሊፈ ክሰብሮ ዝኽእል፣ ምስጋንኡ ሓሊፈ መርገመይ ከስልጥ ኣይክእልን እዩ። ሽዑ እንታይ ኢሉ መሲለኩም? ኣታ ህዝቢ መመሊስካ ብዛሕ። ሃሌሉያ። ክረግም ኢሉ እዩ መጺኡ ናብቲ በረኽቲ። ሓይሊ ምስጋናኻ ጸላእትኻ ክረግሙኻ ኣይክእሉን እዮም። ኣብ ምስጋና ዘሎ ሓይሊ ሽፋን እዩ ንዓኻ። ከውሊ እዩ ንዓኻ። ጽላል እዩ ንዓኻ። እቲ ጽሑፍ እንታይ ድዩ ዝብል? መመሊስኩም ብዙሕ እምበር ኣይትውሓዱ እንዲ ድብል። እቲ ናይ ኣምላኽ እዚ ክረግም ኢሉ ዝመጸ ኸኣ መመሊስኩም ብዙሕ ኢልዎም። እንታይ፣ እንታይ፣ እንታይ? ኣነ እኮ ክትረግመለይ ኢኻ እሞ ኣምጽኤካ። ኣይክእልን እየ እሞ። እዚ ህዝቢ እዚ እልልታ ንጉስ ኣለዎ። እልልታ ንጉስ ኣለዎ እስኪ በል በጃኻ። እልልታ ንጉስ። ንጉስ፣ ንጉስ ኣለዎ። እግዚኣብሔር እዩ ንጉስ እዚ ህዝቢ እዚ። እግዚኣብሔር እዩ ንጉስ እዚ ህዝቢ እዚ። ስለዚ ነዚ ንጉሱ ከዓኒ እልልታ ኣለዎም፣ ሞኻዕታ ኣለዎም፣ ጭብጨባ ኣለዎም። ዘመስግኑሉ መዝሙር ኣብ ኣፎም ኣለዎም። ኣይክእልን እየ። ጸላኢኻ ኣይክእልን እዩ። ረጋሚ ይክእልን እዩ። ዘመስግን ህዝቢ። ሃሌሉያ። እስኪ ክልተ ጥቕሲ ከንብበልኩም። መዝሙር 75 ቁጽሪ 10 ኣውጽኡ እሞ፣ እዛ መዝሙር እዚኣ ናይ ኣሳፍ መዝሙር እያ። ኣሳፍ ካብቶም ኣብ መጽሓፍ ቅዱስ መዝሙሮም ተኻቲቱ ዘሎ ሓደ ዘማራይ እዩ። ኣብዚኣ ኸኣ እንታይ ኢሉ መሲለኩም? ነዚ ንብሎ ዘለና ዝሕግዘና ከምዚ ይብል። 75:10፣ ኣነ ግና ንዘለኣለም እዚ ኸዘንቱ፣ ንኣምላኽ ያዕቆብ ምስጋና ክዝምረሉ እየ ይብል እሞ፣ ሽዑ ቀጺሉ ዘሎ ግርም እዩ ዝብለኩም። ንብዘሎ ኣቕርንቲ ረሲኣን ክጉልዕሞ እየ። ብልሒ ጸላእትኻስ ብምንታይ ክትጉልዕሞ ኢኻ? ብምስጋና። እዋይ፣ እዚስ ይረዳኣና። ኣቱም ኣሕዋተይ፣ ደጊመ ዋላ ከንብቦ ይረዳኣና። እዚ እንታይ ድብል ዘሎ ኣሳፍ? ኣነ ግና ንዘለኣለም እዚ ኸዘንቱ ንኣምላኽ ያዕቆብ ምስጋና ክዝምረሉ። ብምዝማር ሽዑ እንታይ ክኸውን እዩ? ንብዘሎ ኣቕርንቲ ረሲኣን ክጉልዕሞ እየ። ዝተጎልዓመ ቀርኒ እንታይ ይጠቅም? ብልሑ ከተጉድሞ እንድሕር ኮንካስ ኣመስግን እዩ ድብለካ ዘሎ። ናይ ጸላኢኻ ሓይሊ ከተጉድሞ እንተደሊኻሲ ምስጋናኻ ዕልል በል። ሃሌሉያ። ናይ ጸላእተይ ቀርኒ ክጉልዕሞ እየ ኢሉ። እናመስገንኩሲ እቲ ብልሖም፣ እቲ ንዓይ ክወግኡን ኢሎም ዝተሰርሐ ኣጽዋር ከም ዘይጠቅም ዝገብሮስ ብምስጋና እየ እዩ ዝብል ዘሎ። ጽሑፍ ዶ ኣይኮነን? ክወግኡን ኢሎም ዝተሰርሐ ኣጽዋር ዝምጉት እንታይ ክትገብሪ ኢኺ? ክትረትዕዮ ኢኺ። ሃሌሉያ። ዝምጉተካ ልሳን ክትርትዕ እንተኾንካ፣ ብልሒ ጸላእትኻ ከተጉድሞ እንተኾንካ ኣመስግን። ኣነ ግና ንኣምላኽ እስራኤል እንታይ ክገብሮ እየ? ንዘለኣለም ከመስግኖ እየ። ብኡ ኸኣ እንታይ ክገብር እየ? ቀርኒ ጸላእተይ ክጉልዕሞ እየ። ኣብታ ብልሒ እያ እቲ ሓይሊ። ድሕር ቆሪጽካዮ የለን። ሓደ ግዜ ኣብ ሓደ ዓዲ ኸይደ መፍረ ኣቡዑር እንደ ርእየ፣ ሕጂ እዞም ኣቡዑርሲ እዚስ ዘየለ፣ እዚ ቀርኖምሲ ዝተቖረጸ። ድሓር እንታይ ደኣ ገለ ኢለዮም ማለት እዩ። ቅድሚኡ ናይ ደርሁ ትርእየ ማለት እዩ። እዚ ኣፈንሲ ቆሪጾሞ። ቧዕ፣ ናይ ዓድና ደኣ ከምኡ ድየን ገለ ኢለሲ ቅድም ተገሪመ። ድሓር ለካ ምኽንያት ኣለዎ። እንታይ ደኣ ኮይነን እዚአን ኣፈን እብሎም ኣለኹስ፣ ዋ፣ እንድሕር እቲ ብልሒ ኣሎ ደኣ ኮይኑ ኣብ ዕዳጋ ይበጽሓን እየን። ማለትሲ ክናጸያ እየን። ንሓንቲ ንሓንቲ እንዳነጸየትሲ ኣብ መሸጣ ይበጽሓን እየን። ስለዚ እቲ ብልሕስ እንታይ ክኸውን ኣለዎ? ብሓባር ክትዓቢ ከለኻ እንድሕር ደኣ ደይተቐምቂምና ንጓዳዳእ ኢና። ኣምላኽ ይቐምቅመና ንኹላና። ብሓደ ክዓብያ ተኾይነን ደኣ እሞ እቲ ኣፈን ኣልጊስና ኢና ኢሎም በቃ። ደሓር በቲ ኸኣ ተኸድኩ ኸኣ እንዳ ብዑር ገለ ኸይድ። ኣብኡ ኸኣ እቲ ቀርኒ ኸኣ ደየለ። ደሓር ተረዲእኒ። እንታይ ገይሮም? ኣብዚ ሓደ ሓጹር ገይሮምሲ ሓንቲ መኣዲ ነዚ ኣብዚ ዘሎ ብዕራይን ነዚ ኣብዚ ዘሎ ብዕራይ። ንምንታይ? እዚ የለን። ብስኒት ኢኻ ትበልዕ፣ መዋግኢ የለን። ጸላእትኻ እንተ ደኣ ክትቆርጾም ኮንካስ ኣመስግን እዩ ድብለካ ዘሎ። ብልሒ ጸላእትኻ ከተጉድሞ እንድሕር ደሊኻሲ ኣመስግን። ኣነ ንኣምላኽ እስራኤል ንዘለኣለም እንታይ ክገብር እየ? ምስጋንኡ ከዘንቱ እየ። ኣቕርንቶም ከኣ እንታይ ክገብሮ እየ? ክጉልዕሞ። ኣታ ክጉልዕሞ እስኪ በል። ክጉልዕሞ እንታይ ማለት እዩ? ዘይጠቅም ክገብሮ፣ ዘይሰርሕ ክገብሮ። ሃሌሉያ። ኣሜን፣ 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 ኣሜን። ኢሳያስ ከንብበልኩም እየ 30። ኣብ ምስጋና ኢና ዘለና በቃ። መዝሙር ኣልዕሉ እዩ ድሕሪ ሕጂ። ምስጋና ኣልዕሉ። እቲ ናይ ምስጋና ነገር ኣዝዩ ክረኣየና ኣለዎ። ኩላትና ዘመርቲ ኢና። ኣብ ቤት እግዚኣብሔር እንመጽእ፣ እዞም ኣብዚኣ ደው ኢሎም ዝዝምሩ ክትርእይዎም ኣይኮንኩም ትመጹ። ኩላትና ክንዝምር ዝከኣለና እዩ። ኣብ ቅድሚ ኣምላኽ ዝኣክል ቀሪብካ ዝወሃብ ወይ ዝበሃል ዘይብልካ ክትከውን ጽቡቕ ኣይኮነን። ተዋስኡ፣ ኣጣቕዑ፣ ዘምሩ፣ ነቲ መዝሙር ዝመስሎ ምንቅስቓስ ግበሩ። እዚ እግዚኣብሔር እዩ። ሃሌሉያ። ዳዊት እኮ ንጉስ እዩ ኣሕዋተይ። እዚ ንጉስ እዚ ግን ፍሉይ ከይከውን ኣብቲ መዓልቲ ታቦት ክኣቱ ከሎስ ኣብ ልዕሊ ባርኖሱ ይብል ልሕጺ እንጣጢዕ ተኸዲኑ ነበረ። ከይፍለጥ፣ ፍሉይ ምዃኑስ ከይፍለጥ፣ እቲ ንጉስ ምዃኑ ዘፍልጦ መደረብታስ ኣብ ልዕሊኡ እንታይ ገይሩሉ? ልሕጺ እንጣጢዕ ተኸዲኑ። ልክዕ ከም መን? ከም እዞም መዘምራን ካልኦት ተዓጢቖሞ ዝነበሩ። ናይ ማእከልና ፍሉይ የሱስ ክርስቶስ ጥራሕ። ኣብ ማሕበር ፍሉይ ክኸውን ዘለዎ ጎይታ ጥራሕ እዩ። ካልኦት ማዕረ ኢና ክንከውን ዘለና። ማዕረ ዘብልጸና ነገር ክሳዕ ዘይርእ፣ ኣብ ልዕሊ እቲ ዘብልጸካ መደረብታ ግበር። ቤት ኣምላኽ እዩ እዚ። ስለዚ ዳዊት ምስጋና ስለ ዝተረድኦ ልክዕ ከምቶም መዘምራን ልብሲ ገይሩ ሓደ ምስኦም። እዚ ማለት ምስቶም ዓጀብቲ እዩ ዝዘልል ዘሎ። ኣብ ቅድሚ መን ስለ ዝኾነ? ኣብ ቅድሚ እግዚኣብሔር። ኣስተውዕሉ። ኣብ መጽሓፍ ቅዱስ ኣንብቡ፣ ኣብቲ መዝሙር መዝሙር ዘለዎ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር፣ ኣብ ቅድሚ እግዚኣብሔር ይበዝሖ። ኣብዚ ክንዝምር ከለና እግዚኣብሔር ኣብ ቅድሚኡ ኢና ዘለና። ኣታ ዓይንትና ይከፈት። ኣብ ቅድሚኡ መጺኻ ኣብ ጅቡኻ ኣይተእቱ። እንዳተዘመረ ኣብ ጅቡኻ ኣይእቶን። ብጥዕና ሕማም ምኽንያት ተዘይኮይኑ ኮፍ ኣይበሃልን። ተስእ። እቲ ዝዓበየ ኣብዚ ኣሎ። ባንኮ ይትደገፉ። እታ መጽሓፍ ድሕር ኣቢልኩሞ ብዙሕ ነገር ክትርኢ ኢኹም። ተንስኡ እዩ ድብል እቲ ጽሑፍ። ተንስኡ። መን ስለ ዘሎ ኣብቲ ማእከል? ንጉስ። ኣብ ቅድሚ እግዚኣብሔር፣ ኣብ ቅድሚ ንጉስ እዩ ዝብል። ንጉስ ዘለዎ ጉባኤ እዚ ሕጂ ክንሪኦ ስለ ዘይተኻእለና ጥራሕ እዩ፣ ስለ ዘይተፈቕደ በዚ ዓይኒ እዚ እምበር እግዚኣብሔር ኣብ ማእከልና ኣሎ። ኣብዚ ዘሎ ቁፅሪ መላእኽቲ ክነግረኩም ኣይክእልን እየ። ንእግዚኣብሔር ነታ መንግስቲ ኣብዚ ዘላ፣ ናይ እግዚኣብሔር መንግስቲ ዘላ፣ እግዚኣብሔር ኣብዚ ስለ ዘሎ ናይ መላእኽቲ ቁፅሪ ዝቁፅር ዘይክእል ኣብዚ ቦታ እዚ ኣሎ። ኣዒንትና ክሪኦ እንተዘይከኣለ ግን ሓቂ እዩ እዚ። እናተረኣና ግን ነገልግልን ንግልገልን ኣለና። ንሕና ዋላ እንተዘይረኣና ኣብ ምስጋና ዘሎ ኢሳያስ 30 ኣውፁ። ኢሳያስ 30 እዚኣ ኸዓ ስምዕዋ። 30:19 እስካብ 32። ከምታ ቅዱስ በዓል ዝበዓለላ ለይቲ ክትዝምሩ ኢኹም። እንታይ ክትገብሩ ኢኹም? ክትዝምሩ ኢኹም። ኩሉ መውቃዕቲ፣ እዚኣ ስምዕዋ። ኩሉ መውቃዕቲ እታ እግዚኣብሔር ዘውርደሉ ምድብቲ ስላዕ ከዓ ብኸበሮን ብመሰንቆን ክኸውን እዩ። ሕጂ ኣብቲ ኣናብባ ምናልባት ኣብቲ ጸሓፋ ከይትርዳኣና ትኽእል እያ። እንታይ ድብል ዘሎ መሲልኩም? ከምቲ ቅዱስ በዓል ዝበዓሎ ለይትስ እንታይ ክትገብሩ ኢኹም? ክትዝምሩ ኢኹም። ኣምላኽ ሽዑ እንታይ ይሕዝ መሲልኩም? ስላዕ በለኒ በጃኻ ኢለካ። ስላዕ ይሕዝ። ንጸላእትኻ እንታይ ይሕዘልካ ሽዑ? ስላዕ። ብምስጋናኻ ስላዕ ይሕዝ እዩ ድብለካ ዘሎ። እታ ምድብቲ ስላዕ ከውርደሎም ግን ብምንታይ ኢሉ? ከበሮኻ ዲም ኣብሎ። ኣምላኽ ከዓ ንጸላእትኻ ዲም መብለልካ። መሰንቆኻ ውቕዓዮ እዩ ድብለካ ዘሎ። ኣምላኽ ከዓ ንጸላእትኻ እንታይ ይገብሮ? ይወቕዖ። ስለዚስ ምስጋናናስ ይብዛሕ እምበር። ኣብዚኣ ኣብለኩም ኣለኹ። ኣምላኽ ብመንፈስ ኤልሳዕ ይባርኸና። ኤልሳዕ ውሑድ ዘይፈቱ ሰብ እዩ። ጉድጓድ ኩዓት ኣይብለካን እዩ። ጎዳጉዲ ኩዓት እዩ ድብለካ። ኣምላኽ ክመጽእ ከሎ ከም መጠን ዕቤቱን ሓይሉን ስለ ዝመጽእ ሓደ ጉድጓድ ኣየዕግቦን እዩ። እንታይ ኩዓት ይብለካ? ኣታ በለኒ በጃኻ። ጎዳጉዲ እዩ ድብለካ። ቁሩብ ዘይቲ ነይርዋ ሰበይቲ ከዓ ምስ መጸቶ እንታይ ኢልዋ? እንታይ ኣይተውሕዲ? ጎይቢ ኣይተውሕዲ፣ ናይዘን ኩለን ኣዳኖታትኪ፣ ናይዘን ኩለን ጎረባብትኺ ጀሪካናት እንታይ ግበርዮ? ኣክብዮ። ምኽንያቱ ኣምላኽ ክመጽእ ከሎ ከም መጠን ዕቤቱን ሓይሉን እዩ ዝመጽእ። ካብቲ ንሓስቦ እንልምኖ ንላዕሊ እዩ ዝመጽእ። ስለዚ ጎይብታት ኣይተውሕዲ ኢልዋ። መሊሱ ንሓደ ሰብኣይ ከዓ ንጸላእተይ ክስዕሮም ደልየ ኢልዎ ሓደ ንጉስ። ክስዕሮም ደሊኻ? እስኪ ክርእየካ በል፣ በቲ ሒዝካዮ ዘለኻ ኮይናሲ ነታ ምድሪ ውግኣያ ኢልዎ። ሓደ፣ ክልተ፣ ሰለስተ ወጊኡስ ደው ኣይብልን። ኤልሳዕ ኮርዩ። ንምንታይ ኮርዩ? ኣውሒድዎ በሉ በጃኻ፣ ኣውሒድዎ። ውሑድ ኣይፈቱን እዩ። ብዙሕ ሻዕ ክወግኣ ነይሩ። ኣታ ኢልዎ። ነዛ ምድሪ እዚኣ ብዙሕ ግዜ ወጊእኻያ ነይርካ እንተትኸውን ንጸላእትኻ ፈጺሙ መጥፍኣልካ ነይሩ። ሰለስተ ግዜ ወጊእኻያ፣ ሰለስተ ግዜ ጥራሕ ክስዕሮም ኢኻ ኢሉ። ኣይተውሕድ። ምስጋናኻ ኣይተውሕድ። ጸላእትኻ ኣምላኽ ሽዑ እዩ ስላዕ ዝሕዝ። ምድብቲ ስላዕ። ነታ ዘውርደሎም ምድብቲ ስላዕሲ ብኸበሮኻን ብመሰንቆኻን እዩ። ክንዲ ምስጋናኻ እግዚኣብሔር ክወቕዓልካ እዩ። ክንዲ እቲ ንዕኡ ዘመስገንካዮ እግዚኣብሔር ክዘብጠልካ እዩ ጸላእትኻ። ንኣምላኽስ እንታይ ምትሓዝ እዩ ምብለካ ኣሎ? ስላዕ ኢኻ ተትሕዞ። እግዚኣብሔር እኳ እዩ ዘነቓንቕ። ክነግረኩም እየ፣ እግዚኣብሔር ዘማራይ እዩ። ኣብ ጸፎንያስ ምስ ኣንበብኩም እንታይ ክብለኩም ይመሲለኩም? ከምቲ ንሕና ምስ ተሓጎስና ብእግዚኣብሔር እንታይ ዲና ንገብር? ሕጉስ እንተሎ ንገረኒ። ምሽ ተሓጒስና ኢና ብእግዚኣብሔር ንዝምር? እግዚኣብሔር ከዓ ብህዝቡ ክሕጎስ ከሎ እልል ይብል እያ ተተርጒማ ዘላ። እታ እልል ይብል ይዝምር። ኣታ ኣሜን በለኒ በጃኻ። እግዚኣብሔርሲ ዘማራይ እዩ። ክሕጎስ ከሎስ ብመዝሙር እዩ ዝገልጾ። ብቐደሙስ ንሱ ዶ ኣይኮነን ዜማ ገይሩ ፈጢርና ዘሎ? ስለዚ ደሃይ መዝሙር ክሰምዕ ከሎ፣ ደሃይ ዜማ ክሰምዕ ከሎ፣ ደሃይ ምስጋናኻ ክሰምዕ ከሎ ስላዕ እዩ ዝሕዝ ኣብ ጸላእትኻ። ኣበይ ኣለዉ ጸላእቲ ወደይ እብለካ ሽዑ። ኣበይ ኣለዉ እቶም ጸላእቲ ነብሲ ወደይ ኣበይ ኣለዉ እብል። ዲም ተብል ከበሮ እሞ ንሱ ኸዓ ንገረኒ ዲም እብለልካ። እቲ ንጸላእትኻ ዝወቕዓልካ ምውቃዕሲ እያ ትብል ዘላ። ብመጠን ከበሮኻን መሰንቆኻን። ዋይ ምስጋና፣ ዋይ ምስጋና። ኣምላኽ ይመስገን። ናይ መወዳእታ ሓንቲ ኢለ ምስቲ ግዜ ድራር ጎይታ ክህልወና እዩ መስለኒ። ኣብ መወዳእታ ያሪኮ እስኪ ረኣይዎ። ያሪኮ ዕኑድ እዩ። ያሪኮ ንምንታይ እዩ ተዓጽዩ እንድሕር ኢልኩም፣ እቲ ጽሑፍ ቀስ ኢልኩም ኣንብብዎ። ብምኽንያት ደቂ እስራኤል ከኣ ያሪኮ ተዓጽያን መልኡለይ ተሸጒራን። እዚ ማለት እንታይ ማለት እዩ? ናይ መወዳእታ ደቂ እስራኤል ዝበሃል በዚ ክሓልፉ ኣይግባእን እዩ ተባሂሉስ ተዓጽዩ ጥራሕ ዘይኮነስ እንታይ ኮይኑ? ተሸጒሩ። እቲ ርስቲ ኸበየን ኣሎ? ንዕኡ ሓሊፍካ፣ ኣታ በለኒ በጃኻ፣ እቲ ርስቲ ኸበይ ኣሎ? ንዕኡ ሓሊፍካ ብምኽንያትካ ጸላእትኻ ዝዓጸዎ፣ ብምኽንያትካ ጸላእትኻ ዝሸገርዎ ትሓልፈሉ ሓደ መሳርሒ ሎም መዓልቲ ክነግረካ እየ። ብምኽንያት ደቂ እስራኤል ናብ ርስቶም ከይሓልፉ፣ ናብቲ እግዚኣብሔር ዝረኣየሎም ክብሪ ከይሓልፉ፣ ናብቲ እግዚኣብሔር ዝመደቦ ከይሓልፉ ተዓጽያ ጥራሕ ዘይኮነስ ተሸጊራ ነበረት። ተፋጠጥ ኮይኑ ሕጂ ምስቲ መንደቕ፣ ተፋጠጥ ኮይኑ ምስቲ ድሩዕ መንደቕ። እግዚኣብሔር ሓደ ምኽሪ ምጽኡ። ኣታ ኣሜን በል በጃኻ። ሸውዓተ ካህናት ሕረዩ ኢልዎም። ሸውዓተ መለኸት እልልታ ይሓዙ። ኣታ ኣሜን። ሸውዓተ እንታይ ይሓዙ? ሸውዓተ መለኸት እልልታ። እልልታ ኣብ ቅድሚ እግዚኣብሔር ክንነፍሖ ከለና እልልታና እግዚኣብሔር የማነይቲ ኢዱ እያ ትለዓል። ሸውዓተ ካህናት ረኣይዎ። ሸውዓተ መለኸት እልልታ ይሓዙ። ሸውዓተ ሻዕ ከኣ ይዙሩ። ሸውዓተ፣ ሸውዓተ፣ ሸውዓተ። እዚኣ የጨነቅኩም ቀሊል እዩ ኢሎም እግዚኣብሔር። ሸውዓተ ካህናት ሕረዩ፣ ሸውዓተ መለኸት ይንፍሑ፣ እልልታ ይንፍሑ፣ መለኸት እልልታ ኣላታ ይንፍሑ፣ ሸውዓተ ሻዕ ግዜ ይዙሩ፣ ክትሓልፉ ኢኹም። ኣምላኽ ከምዚ ክብል ከሎ ስምዑ። ኣምላኽ ዝፈረሰ መንደቕ እዩ ዝርኢ ነይሩ። ናብቲ ርስቲ ክሕልፈካ እንድዩ እንታይ እዩ ዝርኢ ነይሩ ኣምላኽ? ዝፈረሰ መንደቕ። ንስኻ ኸኣ ተዓጽዩ እንድዩ ኢኻ ትብሎ። ኣምላኽ ከኣ ዝፈረሰ እዩ ዝርኢ። ንኣምላኽ ብምስጋና ተሓባበሮ ኣሎ መዓልቲ። ነቲ መንደቕካ ከም ዝፈረሰ፣ ከልካሊኻ ከም ዝፈረሰ ዝርእየልካ ዘሎ ምስጋና እግዚኣብሔር ምስጋና ኣምጽኣሉ። ሃሌሉያ። ሽዑ እንታይ ኢልዎም መሲልኩም? ስምዖ እዚ ቃል እዚ። ነፍሲ ወከፍ ንቕድሚኡ ይኺድ ኢልዎም። እዋ ኣንታ ጎይታ ትሪኦ እንዲኻ ዘለኻ እዚ መንደቕ። ነፍሲ ወከፍ ነንቕድሚኡ ይኺድ በልዋ እዚኣ። ናበይ ገጹ ይኺድ? ናብቲ ተሸጒሩ ዘሎ፣ ናብቲ ብምኽንያትካ ተዓጽዩ ዘሎ ናይ እምነት ስጉምቲ ኺድ እዩ ዝብለካ ዘሎ። ኣታ ኣሜን። እምነት ግና ነቲ ተስፋ ዝግበሮ ርግጽ ምግባር ናይቲ ዘይረአ ኸኣ ምርዳእ እያ እሞ ምንቅስቓስ ትጅምር ንስኻ ኸኣ። ደቂ እስራኤል ከኣ ነፍሲ ወከፎም ንቕድሚት ገጾም ክኸዱ ምስ ጀመሩ እቲ መንደቕ ንቕድሚት ገጹ ወደቐ። ወደቐ። ሽግርካ ክወድቕ እናመስገንካ ንቕድሚት ገጽካ ቅረቦ። ሃሌሉያ። ስምዑ፣ ዘይቀረብኩሞ መንደቕ ብእምነት ኣይወድቕን እዩ። ከብዲ እግርኹም ዘይጠዓሞ ሩባ ዮርዳኖስ ኣይክምቀልን እዩ፣ ደው ኣይክብልን እዩ። ቅረብ፣ ተጸጋዕ። ዘይቀረብካዮ ማዕጾ ከም ጴጥሮስን ቤት ማእሰርቲ ኸኣ ኣይክፈትን እዩ። ቅረብ፣ ክኽፈት እዩ። ናይ እምነት ስጉምቲ። ሃሌሉያ። እናመስገንካ ናይ እምነት ስጉምቲ ውሰድ። ማዕጾ ወድቕ፣ ማዕጾ ክፈት፣ መንደቕ ወድቕ። ሩባ ዮርዳኖስ ከኣ ምስ ተረገጸ ይምቀል። ናይ እምነት ስጉምቲ። ተሲእና ክንጽሊ ኢና። ሓንቲ ጥቕሲ ብደውኩም ክነግረኩም እየ። መዝሙር 84 ኣብ ዘለኹም ሓፍ በሉ፣ ግዜ ከይወስድ። መዝሙር 84 ከምዚ ይብል፣ ኣብ ቤትካ ዝነብሩ ብፁዓን እዮም። መልእዎ ሽዑ እንታይ ይብል? ኩሉ ግዜ ይውድሱኻ። እስኪ ከምኡ ምስ በልኩኹም በልዎ ንስኹም። ኣብ ቤትካ ዝነብሩ ብፁዓን እዮም። ኣሜን። ክንደይ መዓልቲ ይውድሱኻ? ስምዑ በሉ ብዘረባኹም። ኩሉ ግዜ ጽቡቕ ድዩ? ኩሉ ግዜ ዝተማልአ ድዩ? ኩሉ ግዜ ዝኾነ ድዩ? ብዘየገድስ ኣብ ቤቱ ምስ ነበርና፣ ሰማይ ካብ ኮነ ርስትና፣ ኣብዚ ምድሪ እዚ ዘድልየና የለን። ብዝኾነ ምኽንያት ኣብ ቤትካ ዝነብሩ እንታይ እዮም? ኩሉ ግዜ ኸኣ ይውድሱኻ። ሓይሎም ብኣኻ ዝኾነ፣ ብልቦም ንመንገድኻ ዝሓስቡ ሰባት ብፁዓን እዮም ኢሉ። ስምዑ ሕጂ ቀጺሉ ዝብሎ ዘሎ፣ ስምዑ ሕጂ ዝብሎ ዘሎ፣ ብለሰ ብኽያት ክሓልፉ ከለዉ፣ በቲ ዘይጥዑም ኩነታት ክሓልፉ ከለዉስ እንታይ እንዳገበሩ እዮም ዝሓልፉ? እናመስገኑ፣ እናመስገኑ፣ እናወደሱ ይሓልፍዎ እሞ ሽዑ እንታይ ይብል? እቲ ቦታታሲ ዓይኒ ማይ ትዕትዕ ይብል። ዋይ፣ ኣታ ምስጋናኻ እዩ ዝቕይሮ። ምስጋናኻ እዩ ዝቕይሮ። ኩነታትካሲ ምስጋናኻ እዩ ዝቕይሮ። ኣብ ልዕሊኡ እንታይ ትብል እዩ ዝውስኖ። ብለሰ ብኽያት ክሓልፉ ከለውስ ናይ ብኽያት እኳ እዩ እቲ ለሰ። ግን ንሶም እንታይ እዮም ዝገብሩ? ኣብ ቤቱ እንዲዮም ዝነብሩ። ኩሉ ግዜ ይወድስዎ። ተባረኽ እግዚኣብሔር፣ ስምካ ብሩኽ ይኹን። ደሓር እዚ ብኽያት ዝነበረስ ትዕትዕ ይብል ማይ፣ ማይ ትዕትዕ ይብል፣ ማይ ትዕትዕ ይብል፣ ትዕትዕ ይብል ማይ። ዋ፣ ከምኡ ኢሉ ድዩ ስቕ ኢሉ መሲልኩም? ኣሜን፣ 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 ኣሜን። ከምኡ ኢሉ ድስቕ ኢሉ መሲልኩም? ዝናብ ኣዝመራ ይኸድኖ። ኣዝመራ በዝመራ ገብሮ። ነቲ መገዲ ብኽያትሲ ተቐይሩስ እንዳ ማይን እንዳ ማይን በቃ ማይ ትዕትዕ ኣብሎ ዝናም ኣዝመራ ክድን ዝበለ ይኸውን። ንበላ ሕጂ ደጊምና። ኣብ ቤትካ ዝነብሩ ብፁዓን እዮም። ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ ብልቦም መንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ ዓይኒ ማይ ይገብርዎ። ዝናም ኣዝመራኻ ይኸድኖ። ሃሌሉያ! ባርኾ ንእግዚኣብሔር። ሃሌሉያ! ሃሌሉያ! መለኸት ንፍሕዎ፣ እልል በሉ ኣብ ቅድሚ እግዚኣብሔር። ንሽግርካ እልል በል፣ ንመከራኻ እልል በል። ዙርያኻ ዝቕይር ናይ እግዚኣብሔር ምስጋና እዩ። ሃሌሉያ! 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 ወሲኽኩም ሓንሳብ ኣብ ቅድሚ እግዚኣብሔር እልል በሉ። ኣውክዑ ኣብ ልዕሊ ነገርኩም። እግዚኣብሔር ክሰብር ነገራት። ሃሌሉያ! ስም ኣምላኽ ይባረኽ። እግዚኣብሔር ስሙ ብሩኽ ይኹን። እግዚኣብሔር ስሙ ብሩኽ ይኹን። እቲ ሓያል ስሙ ብሩኽ ይኹን። ሃሌሉያ! ጎይታ ነመስግነካ ኣሎና። ጎይታ ንባርኸካ ኣሎና። ነገርና ምእንቲ ከተቕልሎ ኢልካስ ምስጋና ኣብቲ ውሽጥና ኣቐሚጥካዮ። ድሕሪ ደጊም ምጉርምራም ካብ ህይወትና ኔው ይበል። ኣብ ቤትካ ስለ ንነብር ክንውድሰካ ኢና። ኢድካ ክትመጽእ እያ። ኢድካ ክትመጽእ እያ። ኢድካ ክትመጽእ እያ። ብምስጋና ኢድካ ክትለዓል እያ። ሃሌሉያ። ስምካ ይባረኽ። ሃሌሉያ። ሃሌሉያ። ኣምላኽ ባርኾ ብእልልታ ብጣቕዒት። ስሙ ካብ ዘላለም ንዘላለም ይባረኽ። ሃሌሉያ። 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 ሃሌሉያ፣ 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 ሃሌሉያ። እግዚኣብሔር ይመስገን። እስኪ ኣብ ዘለናዮ ኮፍ ክንብል ኢና። ኣምላኽ ዝተመስገነ ይኹን። ኣብ ዘለናዮ ኮፍ ክንብል ኢና። ኣምላኽ ዝተመስገነ ይኹን። ሓውና ፓስተር ጎይትኦም እግዚኣብሔር ኣዕዚዙ ይባርክካ። እግዚኣብሔር ይባርኽካ እስኪ ንበሎ። መመሊሱ ጸጋ የብዝሓሉ። መመሊሱ ባርኮ። ንበረኸት ኩን። ኣምላኽ ዝተመስገነ ይኹን። ስለዚ ኳየር ጥራይ ኣይኮኑን ዘመርቲ ወይ ኳየር ጥራይ ኣይኮኑን ኣምለኽቲ። ሎሚ እንታይ ኢሉና ኣሎ? ኩላህና ብዘለና ድምፂ ማለት እዩ። እወ፣ ብዘለና ድምፂ ኩላህና መዘምራን ኢና። ኩላህና ኣምለኽቲ፣ ኩላህና ዘመርቲ፣ ኩላህና ኣመስገንቲ። እግዚኣብሔር ይመስገን። ምስጋና ታሪኽ ይቕይር እዩ፣ ኩነታት ይቕይር እዩ። ስለዚ ኤክሰርሳይዝ ክንገብሮ ግባኣና እዚ ነገር እዚ። ኣብ ምንታይ ኩነታት ኣለና ወይ ብምንታይ ኩነታት ንሓልፍ ኣለና ንሕና ንፈልጥ። ሎሚ ግን እግዚኣብሔር እንታይ ኢሉና ኣሎ? እቲ ምስጋና ዝስውእ የኽብረኒ ኢሉ ኣሎ። ኣብኡ ኸዓ ምድሓን ከርእየ ኢሉ ኣሎ። ስለዚ ነታ ምስጋናስ ምድሓን፣ ነታ ምስጋናስ ምንጋፍ፣ ነታ ምስጋናስ ካልእ ነገር ይስዕባ። ኣምላኽ ይመስገን። ብሓቂ ክብሪ ንስሙ ይኹን። ስለዚ ሓውና ፓስተር ጎይትኦም ያው ሎሚ ክልተ በረኸት ሒዙ ይመጽእ እዩ። ሰብ ይኹንና ብቓል ኣገልጊሉና፣ ካልእ ከኣ እዛ መጽሓፍ እዚኣ ኣላ፣ ድሓር ብዛዕባኡ ክንዘራረብ ኢና። እሱ እውን ገለ ዝብለና ነገር ክህሉ እዩ። ሕጂ ግን ድራር ጎይታ ኣለና፣ እግዚኣብሔር ዝተመስገነ ይኹን። እስኪ ነቲ ኣብ ቤቱ ከምዚ ኣኪቡ ናይ ብሓቂ ዘሐጉሰና እግዚኣብሔር፣ ዝባርኸና እግዚኣብሔር፣ ዝዛረበና እግዚኣብሔር፣ ጎደሎና ዝመልእ እግዚኣብሔር ክብሪ ንሃቦ እስኪ። ኣምላኽ ይመስገን። እግዚኣብሔር ይመስገን። ሃሌሉያ። ነቲ ውሉዱ ዝገበረና፣ ወረስቲ መንግስቱ ዝገበረና፣ ንወዱ ጎይታና ኢየሱስ ዝገለጸልና፣ እዚ ቃል እዚ እኮ ንብዙሓት ሕቱም እዩ፣ ምስጢር እዩ። እዚ ቃል እዚ ንቢብካ ምርዳእ እኮ ጸጋ እዩ። ውሉድ ዝኾነ ጥራይ እዩ ዝርድኦ እዚ። ስለዚ እግዚኣብሔር ስለ ህያባቱ ኩሉ ክብሪ ንስሙ ይኹን። ኣምላኽ ይመስገን። ስለዚ እዚ ውልድነት እዚ፣ እዚ ኣኼባ እዚ፣ እዚ ሕብረት እዚ ናይ ምንታይ ውጽኢት እዩ እንተልና፣ ጎይታና ኢየሱስ ክርስቶስ ብዝኸፈሎ ዋጋ እዩ። ታሪኽና ክልወጥ፣ ሽምና ኣብ መዝገብ ህይወት ክጸሓፍ፣ ባክግራውንድና ብዘየገድስ ግን ከም ኣሕዋት ብሓንሳእ ኮይንና ንእግዚኣብሔር ከነምልኽ ክርስቶስ ዝኸፈሎ ዋጋ እዩ። ስለዚ በዛ ዕለት እዚኣ ኸኣ እቲ ንመዘከርታይ ግበርዎ ዝበለና ክንዝክር ኢና። እግዚኣብሔር ይመስገን፣ ብምስትውዓል፣ ብመንፈስ፣ ብምስትንታን ኮይንና ክንዝክሮ ኢና። ናይ ድራር ጎይታ ስልጣን ኣብቲ ንበልዖን ኣብቲ ንሰትዮን ኣይኮነን። ናይ ድራር ጎይታ መልእኽቲ ኣብቲ ንበልዖን ኣብቲ ንሰትዮን ኣይኮነን። ኣብቲ ንሱ ዝውክሎ እዩ። ኣብቲ ቃሉ እዩ ዘሎ እቲ ስልጣን። ኣብቲ መልእኽቲ እዩ ዘሎ። ኣብቲ ክዝከር ዝግብኦ ነገር እዩ ዘሎ እቲ በረኸት። ኣምላኽ ዝተመስገነ ይኹን። እስኪ ኣብ ሓደ ክፍሊ ከንብብ እየ እሞ፣ ኣነ ካብ ጎይታ እተቐበልክዎ እየ እሞ ንዓኻትኩም እውን ዝነገርክዎ። ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ። ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም እተዋህበ ስጋይ እዩ። እዚ ንመዘከርታይ ግበርዎ" በለ። ከምኡ ኸኣ ድሕሪ ድራር ነታ ጽዋእ ኣልዓለ እሞ፣ "እዛ ጽዋእ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታይ ግበርዎ" በለ። ማለት፣ እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን፣ ክሳዕ ጎይታ ዝመጽእ ሞቱ ትነግሩ ኢኹም ይበል። እግዚኣብሔር ዝተመስገነ ይኹን። እስኪ ነመስግኖ ንጎይታ ኣሕዋተይ። ነመስግኖ እስኪ። ክርስቶስ የሱስ በዛ ሰዓት እዚኣ ከም ስቑል ኣብ ቅድሚ ዓይንና ትተኸፍለ ዋጋ፣ ኣነ ሎሚ ኣብ ቤቱ ክርከብ፣ ኣነ ሎሚ ኣባ ኣቦ ኢለ ንእግዚኣብሔር ክጽውዕ ትብዓት ዝሃበኒ ኢየሱስ ክርስቶስ ዝኸፈሎ ዋጋ እዩ። ኢየሱስ ክርስቶስ ኣብ መስቀል ተፈጸመ ኢሉ ብዝኸፈሎ ዋጋ ብኸምኡ ምድሓን ረኺበ። እቲ መስዋእትነት ናይ ጎይታ እኳ ሓንሳእን ንሓዋሩን እንተኾነ፣ ኣብ ልቢ ቅዱሳን ግን ኩሉ ሳዕ ክዝከር ዝግብኦ ነገር እዩ። ካብቲ ሓደ ንእግዚኣብሔር ነመስግነሉ፣ ካብቲ ሓደ ንኣምላኽ ንውድሰሉ፣ እቲ ዝኸበረ ነገር ምድሓንና እዩ። እቲ ዝኸበረ ነገር ውሉድ ኣምላኽ ምዃንና እዩ። እቲ ዝኸበረ ነገር ውሑስ ዝኾነ መጻኢ፣ ውሑስ ዝኾነ ህይወት ዘለኣለም ምርካብና እዩ። እዚ ክንዝክር ይግባእ። ንዓና ከኽብር ክርስቶስ የሱስ ዝኸፈሎ ዋጋ፣ ክርስቶስ የሱስ ክሳዕ ክንደይ ከም ዝተዋረደ፣ ንዓና ከልዕል፣ ንዓና ምስ ኣምላኽ ክዓርቕ፣ ንዓና ክቕድስ፣ ከንጽህ፣ ንዓና ሰብ ክገብር። ሃሌሉያ። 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 እስኪ ሽማግለታት ንቕድሚት ክመጹ እዮም እየ። እግዚኣብሔር ዝተመስገነ ይኹን። ዲያቆናት ከኣ መዘምራን ከኣ እስኪ እናዘመሩልና እግዚኣብሔር ዝተመስገነ ይኹን። ብምስትውዓል፣ ብምስትንታን፣ ብምርዳእ፣ ብህድኣት ዋጋ ነፍስና ክሳዕ ክንደይ ክቡር ምዃኑ እናተረዳእና፣ እስኪ ስሊኡ እሞ ከነመስግን ኢና፣ ስለቲ ኣብ ቅድሜና ዘሎ እንጀራን ጽዋእን ከነመስግን ኢና። ስሊኡ ከነመስግን ኢና። እስኪ እግዚኣብሔር ይመስገን። ብሩኽን ሕያዋይን ዝኾንካ እግዚኣብሔር ኣምላኽ፣ ደጊምና ብጎይታ ብኢየሱስ ስም ነመስግነካ ኣለና። ኣቦ ዘለኣለም፣ ሰናይ ምሕረትካ ኸኣ ንውሉድ ወለዶ ዝኾነ፣ ኩሎም ሓጢኦም ክብሪ ኣምላኽ ስኢኖም ከም ዝተባህለ፣ ፋሕ ኢልና መመገዲ ርእስና ኣብ ንስዕበሉ እዋን፣ እግዚኣብሔር ብፍቕርኻ ተደሪኽካ፣ ንስኻ ፈቲኻ እግዚኣብሔር ንዓና ክትብጆ፣ ንዓና ክትዕድግ፣ ንዓና ክትመልስ፣ ንዓና ገንዘብ ክትገብር፣ ንዓና ህዝብኻ ክትገብር፣ ነቲ ሓደ ወድኻ ኢየሱስ ክርስቶስ ጎይታና ምእንታና፣ ምእንቲ ሓጢኣትና መከራ ክጸግብ፣ ክዋረድ፣ ክሓስር፣ ክነዓቕ፣ ክጽረፍ፣ ክስጎግ፣ እግዚኣብሔር እዚ ዘይተባህለ መከራ ኣብ ልዕሊኡ ክወድቕ ስለ ዝፈቐድካ፣ እሱ ተገሪፉ፣ እሱ ተሸንኪሩ፣ እሱ ሞይቱ፣ ብኡ ኸኣ ምድሓን ስለ ዝሃብካና፣ ደሙ ፍሲሱ፣ በቲ ዝፈሰሰ ደም ከኣ እግዚኣብሔር ኣምላኽ ስሬት ሓጢኣት፣ ዕርቂ ምሳኻ ስለ ዝሃብካና፣ እቲ ንሕና ክንሞቶ ዝግብኣና፣ እቲ ዋጋ ሓጢኣትና፣ ወድኻ ኢየሱስ ብምልኣት ስለ ዝኸፈሎ፣ ተፈጸመ ኢሉ ምሉእ ዋጋ ስለ ዝኸፈለ፣ እግዚኣብሔር እዚ ኸኣ ኣብ ቅድሜኻ ቅቡል ስለ ዝኾነ፣ በዚ ኸኣ ምሳኻ ዕርቂ ስለ ዝኾነልና፣ ምድሓን ስለ ዝረኸብና፣ ውሉድካ ስለ ዝኾንና፣ ህዝብኻ ስለ ዝኾንና፣ እግዚኣብሔር ነመስግነካ ኣለና። እንሆ ኸኣ በዛ ንግሆ እዚኣ እግዚኣብሔር ኣምላኸይ፣ ነቲ ብቓልካ ዝኣዘዝካና፣ ንመዘከርታይ ግበርዎ ኢልካ ዝሰራዕካዮ ቅዱስ ስርዓት ንምፍጻም ኣብ ቅድሜኻ ኣለና። ጎይታይን ኣምላኸይን፣ እንሆ ብክርስቶስ ኢየሱስ ስም እዚ ብቅድሜና ዘሎ እንጀራን ጽዋእን ዝተባረኸ ይኹን። ብክርስቶስ ኢየሱስ ስም ዝተባረኸ ይኹን። እግዚኣብሔር ህዝብኻ ብዝተኻፈለ መጠን፣ ብእምነት፣ ብምርዳእ እዚ ነገር እዚ ብዝወሰደ መጠን ከኣ በረኸትካ ኣብ ልዕሊ ህዝብኻ ይኹን። ሓለዋኻ ኣብ ልዕሊ ህዝብኻ ይኹን። እዚ ሎሚ ንካፈሎ ብህይወት ነፍሲ ወከፍ ትርጉም ይሃልዎ። ነፍሲ ወከፍ ከኣ ብእምነትን ብምርዳእን ክወስድ ቅዱስ መንፈስካ ይደግፎ። እግዚኣብሔር ስለ ዝሰማዕካና ነመስግነካ ኣለና። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ብኢየሱስ ስም ኣሜን። ሕራይ እቶም ክንወስድ ዝግብኣና ዲያቆናት ብዝህቡና መምርሒ መጺእና ክንወስድ ኢና። ኩላህና ሒዝናዮ ክንጸንሕ ኢና። ኣብ መወዳእታ ክነግረኩም እየ። ሒዝናዮ ክንጸንሕ ኢና። እግዚኣብሔር ዝተመስገነ ይኹን። ፈትዩናዩ ካባና ዘምልኽ፣ ንዓኻ እየ ዝሰግድ። ዕቤትካ እናርኤኹ፣ ስልጣንካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ሓይልኻ እናርኤኹ፣ ስልጣንካ እናርኤኹ፣ ኩሉ ግዜ እባርኾ ንስምካ፣ ኦ፣ ኩሉ ግዜ እባርኾ ንስምካ፣ ኦ፣ ኩሉ ግዜ እባርኾ ንስምካ፣ ኦ፣ ኩሉ ግዜ እባርኾ ንስምካ፣ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማተይ ሓይለዩ ስምካ፣ ንዓይ ህይወተይ ክብረዩ ስምካ፣ ስልማተይ። ኣብ ክንዲ ዝሞተ ምናልባት፣ ኣብ ክንዲ ዝሞተ ብጀካ ኢየሱስ ኣይኮነን። ኣብ ክንዲ ጸላቱ ዝሞተ ብዘይካ ኢየሱስ ኣይኮነን። ኣብ ክንዲ ፈተውቱ ዝሞተ ምናልባሽ ኣይምተሳእነን። ኣብ ክንዲ ጸላቱ ዝሞተ ብዘይካ ኢየሱስ ኣይኮነን። ኣብ ክንዲ ጸላቱ ዝሞተ ብዘይካ ኢየሱስ ኣይኮነን። ዝሞተ ኣይርኤኹናን። ዝሞተ ኣይርኤኹናን። ሃሌሉያ፣ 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 ሃሌሉያ። ክልተ ነገር ኢና ንገብር። እቲ ንዝክሮ ነገር ሓደ፣ ምልስ ኢልና ቅድሚ 2000 ዓመት ጎይታና ኢየሱስ ክርስቶስ ንዓና ንምብጃው ዝኸፈሎ ዋጋ፣ እዚ ኣብ ልቢ ነፍሲ ወከፍ፣ ኣብ ኣእምሮ ነፍሲ ወከፍ ህያው ክኸውን ዝግብኦ ሓቂ እዩ። ልዕሊ ዝኾነ ነገር ክስራዕ ዝግብኦ ነገር እዩ። እዚ ጎይታ እዚ ግና ሓሲሩ፣ ተዋሪዱ፣ ሞይቱ ኣይተረፈን። ንሞት ስዒሩ፣ ተንሲኡ፣ ኣብ የማን ኣቦ ኮይኑ ስሌና የማልድ ኣሎ። ሓደ መዓልቲ ኣብቲ ንሱ ዝመደቦ ሰዓት ከኣ ተመሊሱ ክመጽእ እዩ፣ ክወስደና እዩ። ስለዚ ንድሕሪት ገጽና ብምጥማት ሞቱ ንዝክር፣ ትንሳኤኡ ንዝክር። ንቕድሚት ገጽና ብምጥማት ከኣ ምጽኣቱ፣ ምምላሱ፣ ነቲ ክቡር ተስፋና ንዝክር። ሃሌሉያ። ሕራይ፣ ከምቲ ኩሉ ሳዕ እንገብሮ፣ መጀመርያ እቲ እንጀራ ኢና ብሓባር ንወስድ። ሓንቲ ቃል ከንብብ እሞ፣ ሽዑ መልሲ ሂብኩም ብሓባር ክንወስዳ ኢና። እታ ንሕና እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። ስለቲ ጽዋእ ቅድም እውን ብሓባር ስለ ዘመስገና፣ ሕጂ ቀጥታ እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እወ ዘለዋ እያ። ብሓባር ንውሰድ። ሃሌሉያ። ሃሌሉያ። ማለት እዛ እንጌራ እዚኣ ብትበልዕዋ፣ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ክትነግሩ ኢኹም። ሃሌሉያ። ነመስግኖ እስኪ ንጎይታ፣ ክብሪ ንሃቦ እስኪ ንጎይታ። ሃሌሉያ። መይቱ ዝተረፈ ጎይታ ኣይኮነን። ንሞት ስዒሩ ዝተንስአ ጎይታ፣ ህያው ዝኾነ ጎይታ ኢና ንስዕብ፣ ኢና ነምልኽ። ተመሊሱ ዝመጽእ ጎይታ፣ ንጉስ ነገስታት፣ ጎይታ ጎይቶት፣ ኣምላኽ ኣማልኽቲ፣ ኢየሱስ ወዲ ህያው ኣምላኽ። ሃሌሉያ። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ስለ ዝረዳእካና እግዚኣብሔር፣ ብኣኻ ስለ ተጠመትና እግዚኣብሔር፣ ካብ ሓመድን ሓሙኽሽትን ስለ ዘለዓልካና እግዚኣብሔር፣ ማሕደርካን ህዝብኻን ክንከውን ስለ ዝፈለኻና እግዚኣብሔር፣ ዋጋ ነፍስና ኣዝዩ ብሉጽን ክቡርን ስለ ዝገበርካዮ እግዚኣብሔር፣ ክብርን ዕቤትን ንዓኻ ይኾን። ዘይትተኸስ ዘይትድቅስ ጓሳ ነፍሳትና ህያው ስለ ዝኾንካ ክብሪ ንህበካ ኣለና። በዛ ሰዓት እዚኣ ዝገበርናዮ ቅዱስ ስርዓት ንስኻ ክትከብር፣ ህዝብኻ ክባረኽ ምእንቲ፣ ቅዱስ መንፈስካ እግዚኣብሔር ኣምላኽ መመሊሱ ንወድኻ ኢየሱስ ኣብ ህይወትና ብእምሮና ህያው ክገብሮ ንጸሊ ኣለና። እግዚኣብሔር፣ ተረፈ ግዜና ንስኻ ባርኽ። በተፍቅሮ ወድኻ ብኢየሱስ ስም። ኣሜን። እግዚኣብሔር ይባርኽኩም። ኮፍ በሉ። ኣምላኽ ዝተመስገነ ይኹን። እስኪ ከምቲ ኩሉ ሳዕ ንገብሮ፣ ሓደስቲ እንተለኹም ሰላም ክንብለኩም፣ ነዚ ጉባኤ ኸኣ እስኻትኩም ሰላም ክትብሉ። ንመጀመርያ ግዜ ዝመጻእኩም ሓደስቲ እንተለኹም ንበካ ኢና። ሕራይ፣ ሕራይ። ዲያቆናት ኣብዚኣ። ኦ፣ ወይዘሮ መብራት ከኣ በቃ ትኽክል። ድሕሪ 2 ዓመት እያ ትመጽእ ዘላ። ሰላም ክትብለና እያ። ጽቡቕ። እሺ። መዘምራን ሃቡልና ዋላ እቲ ስፒከር እታ። ሓውና እሞ ሃቦ። ሕራይ ሓውና፣ ሽምካ፣ ካበይ መጺእካ? ብድድ ተትብል ክርእዩኻ ኸኣ። እወ። እግዚኣብሔር ይመስገን፣ ሽመይ ሰመረ ተወልደ እበሃል። ካብ ክችነር እየ መጽየ ምስ ሓውና ፓስተር ጎይቶም። ሰመረ ተወልደ። እንቋዕ ደሓን መጻእካ። ኣንታ እቲ ቀደም ዝፈልጦ ሰመረ። ኣቤት፣ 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 ኣቤት። እሞ እንድዒ ሕራይ በል ደሓን። እንቋዕ ደሓን መጻእካ ሓውና ሰመረ። ጎይታ የሱስ ይባርኽካ። ዘገርም ነገር እዩ። ሕራይ ወይዘሮ መብራት እንቋዕ ደሓን መጻእኪ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ድሕሪ 2 ዓመትን 3 ወርሕን እመጽእ ኣለኹ። እግዚኣብሔር ሰናይ ገይሩልና እዩ። ከምዚ ገይረ ክርእየኩም ከዓ ደስ ይብለኒ። እግዚኣብሔር ይኽበር ይመስገን። ካብዚ ኩሉ ዕፅዋ ኣውፂኡ ከምዚ ገይሩ ዘራኸበና ብጣዕሚ ደስ ይብለኒ። ኣሜን። እቶም ዘይትፈልጡኒ ኣነ ናይ ቅድም እየ፣ ሓደሽቲ ከዓ ተለኹም ሰላም ይብለኩም። እቶም ትድውሉልና ዝነበርኩም ጎይታ ይባረኽኩም። ኣሜን። እቶም ዘይደወልኩም ጎይታ ይባረኽኩም። ንለምለም ከዓ ከመስግና ይደሊ። ኩሉ ግዜ እንዳደወለት ደሃየይ ትፈልጥ። ዋላ ኣይትምፃእ እምበር ጠፊእኪ ዶ ክመፀኪ ዶ ትብለኒ። ሓሚመ ተይለያ ትፅልየለይ ነይራ። ጎይታ ይባረካ፣ ባረካ። ኣሜን፣ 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 ኣሜን። ጎይታ ይባረክ። እግዚኣብሔር ይባረክ። ወይዘሮ መብራት፣ እዛ ትምህርቲ ሓውና ፓስተር ጎይትኦም ኣጸቢቓ ተረዲኣታ ኣላ። ሎሚ ናይ መዓልቲ ምስጋና እያ ሎሚ። ዋላ ንዝደወለ ድዩ ንዘይደወለ ኩሉ ንኣምላኽ ምምስጋን እዩ። በቃ። ፓስተር ጎይትኦም ከዓ ጎይታ ይባረክካ፣ ጸጋ የብዝሓልካ። ኣነ ብኦንላይን ዳርጋ 7 ዓመት እየ ገለ ምሳኻ ዋላ ልደት ዙርያ ተኸድኑ ተበልኩ ምሳኺ ዝኽደን ምሳኹም እየ ዘብዕል። ንኩልኩም ፈልጠኩም እየ፣ ሰፈርኩም ፈልጦ፣ ኩልኩም ፈልጠኩም። እዚኣ ክትምረቕ ከላ ፓስተር መን እዩ? ዳንኤል ከሎ ኩሉ ሻዕ ኣለኹ። ሕጂ እውን ክኸይድ እየ ከምልኽ እየ ምሳኻትኩም። ጎይታ ባርክካ፣ ከምዚ ኢልካ ምርኣየካ ደስ ይብለኒ። ንኩሎም ከዓ ሰላም በለለይ። Thank you። ኣምላኽ ይመስገን። እስኪ ካልእ ኣብ መንጎና ጋሻ እንተሎ ሰላም በሉና። ኣረ። እሺ፣ ጋሻ ይብልናን ካልእ ብዙሕ ኣይንሕዘኩምን ኢና። ዝመጽእ ዓርብን ቀዳምን፣ ዓርቢ ሰዓት 6:30 ዝጅምር፣ ቀዳም ከዓ 10:30 ጀሚሩ ክሳብ ሰዓት 5 ዝቕጽል ናይ ምስፋሕ ወንጌል ወይ ከዓ ንወንጌል ዝምልከት ስልጠና ኣሎ። ስለዚ ግዜ ዘለኩም ኣብዚ ነገር እዚ ከዓ ከምኡ ዓይነት ቅንኣት ልቢ ዘለኩም፣ ወንጌል ምምስካር ናይ ኩሉ ሓላፍነት እዩ። ኮይኑ ግን ኮሚቴ ኣለና፣ ሓውና ሰሎሞን ኣሎ፣ ካልኦት ከዓ ምስኡ ኣለዋ። ስለዚ ሽምኩም ንሓውና ሰሎሞን ሃብዎ። ዝመጽእ ዓርቢ ዕለት 10፣ 10ን 11ን እዩ። ኣገዳሲ ዝኾነ ስልጠና እዩ እሞ ተመዝገቡ። ቀልጢፍና ከዓ እቲ ዝመጽእ ሰብ ክንነግሮም ስለ ዘለና። እግዚኣብሔር ይባርኩም። ሕጂ ናብዛ ትርእይዋ ዘለኹም መጽሓፍ ኢና ክንሰገር። ናታ ቁንጭል ኣቢሉ ሎሚ ኣካፊሉና ኣሎ። ዘመርቲ ኣመስገንቲ ኩኑ ኢሉና ኣሎ። እንታይ እዩ ዝብል ኣርእስታ? መዝሙር ኣልዕሉ። ስለዚ ግዜ መዝሙር በጺሑ ኣሎ ማለት እዩ። ኣብ ማሕበርና ግዜ መዝሙር በጺሑ ኣሎ፣ ግዜ ምስጋና በጺሑ ኣሎ። ኣብ ምድርና ከምኡ። እግዚኣብሔር ዝተመስገነ ይኹን። እንደገና ከዓ ከምቲ ክበሃለና ዝጸንሐ፣ ናይ ምፍጣርና ቀንዲ ዕላማሲ ምምስጋን እዩ፣ ንእግዚኣብሔር ምኽባር እዩ። ኣምላኽ ዝተመስገነ ይኹን። ስለዚ ሓውና ፓስተር ጎይቶም ከም ዘማሪ፣ ከም ኣገልጋሊ እቲ ቃል ናይ ነዊሕ ዓመት ከዓ ተመክሮ ዘለዎ ሓው እዩ። ስለዚ እዛ መጽሓፍ እዚኣ ኣነ የንበብኳን፣ ኣየርኣዩንን ዘለዎ ክሳዕ ሕጂ። ብዝኾነ ግን ምስቲ ክብሎ ዝጸናሕኩ ሃብታም መጽሓፍ፣ ነፍሲ ወከፍና ክንሕዛ ትግባእ መጽሓፍ ኮይኑ ስምዓኒ። ተባሪኽና ዶ ሎሚ በዚ ንሱ ዘካፈለና ቃል? እወ፣ እግዚኣብሔር ዝተመስገነ ይኹን፣ ክብሪ ንስሙ ይኹን። ናብ ገለ ነገር የሰጋገረካ እዩ። ኣብ ምንታይ ጸኒሕካ፣ ብምንታይ ትሓልፍ ኣለኻ፣ ብብዙሕ ነገር ሰብ ክጽቀጥ ይኽእል እዩ። ግን ቅንዕ ዘብለካ፣ በቃ ኩነታት ከም ዘለዎ ከሎ ንእግዚኣብሔር ከተምልኽ ከለኻ፣ ንእግዚኣብሔር ከተመስግን ከለኻ ነገራት ይቕየር እዩ። እግዚኣብሔር ይመስገን። ስለዚ እንታይ እየ ክብል ደልየ፣ ክጽሕፍ ኢልካ ዝጸሓፍ መጻሕፍቲ ብዙሕ እዩ። እዚ ግን ናይ ነዊሕ ዕድመ ተመክሮን ፍልጠትን ጸጋን ሓዋዊስካ ወይ ኣዛኒዕካ ዝተረኽበት መጽሓፍ እያ። ንቤተ ክርስቲያን ህያብ እያ፣ ንቤተ ክርስቲያን ቅርሲ እያ ክብል እደፍር ማለት እዩ። ስለዚ ዝሓው እዚ እዛ መጽሓፍ እዚኣ ብምግዛእ ከነተባብዖ ዶ ግብኣና? እግዚኣብሔር ይባርኽኩም። እወ፣ እግዚኣብሔር ይባርኽኩም። ከነተባብዖ ግባኣና እዩ። ከምኡሲ ይብዝሑልና፣ ጸሓፍቲ ይብዝሑልና። ክንደይ ዲና ካልእ ቋንቋታት ነንብብ? ኣይነንብብ ማለት ኣይኮነን። በቲ ናትካ ለሃጃ፣ በቲ ናትካ ኮንቴክስት ክትረኽቦ ከለኻ ግን ብጣዕሚ በረኸት እዩ። ስለዚ ከምዚኦም ዝበሉ ኣሕዋት ናይ ክንደይ ዓመታት ጻዕሪ ወይ ናይ ክንደይ ዋጋ ከፊሎም ኣብ ሕትመት ዘብጽሕዎ፣ ቤተ ክርስቲያን ህዝቢ ኣምላኽ ክድግፎም ከሎ ናይ ብሓቂ ይተባብዑ፣ ንመጻኢ እውን ካልእ መጽሓፍ ክጽሕፉ ይደፍሩ ማለት እዩ። ስለዚ ንመጻኢ እውን እግዚኣብሔር ዝሃቦ ጸጋ ክጽሕፍ እዛ ፈለማ፣ እወ፣ ናይ መጀመርታ መጽሓፉ እያ። ስለዚ መጀመርታስ ወሳኒት እያ ክብል ደልየ። ኣብዛ መጀመርያ ነተባብዓዮ። ንሱ ተሰኪፉ ማለት እዩ። ኣብቲ ዋጋ ኣውሕድ ይቢልዎ። ብዝኾነ ግን 15 ዶላር ሚኒመም እያ፣ ብናይ ካናዳ ማለት እዩ። 15 ዶላር እያ። እሱ ናይ መወዳእታ ኮይኑ ንሓወይ ነገልጋሊ ፓስተር ጎይትኦም ክባርኾ እየ ዝብል ግና ንላዕሊ ገጽካ ወሰን የብሉን ማለት እዩ። እወ፣ ንላዕሊ ገጽካ ክትከዱ ትኽእሉ ኢኹም፣ ኣምላኽ ከም ዘተሓሳሰበኩም። እግዚኣብሔር ዝተመስገነ ይኹን። ስለዚ ንእግዚኣብሔር ሃብቱ ህዝቡ እዩ። በቃ ንባሮቱ ኸዓ ሃብቶም ህዝቡ እዩ። እግዚኣብሔር ዝተመስገነ ይኹን። እሞ በዚ እግዚኣብሔር ይባርኽኩም። ንሱ ኸዓ ዕድል ክህቦ እየ፣ ገለ ነገር ክብለና እዩ። ደሓር ኣብዚ ኣለዉ ሜድያ ሚኒስትሪ፣ በዓል ኣድሓነት፣ በዓል ኤረና መስፍን፣ ሓውና ቲቶስ እውን ኣለዉ። ኣብ ሰለስቲኦም ክትረኽብዎ ኢኹም ማለት እዩ። ጎይታ የሱስ ይባርኩም። ንዓ ፓስተረይ። እግዚኣብሔር ይባረካ። እቲ ዝበሃል ተባሂሉ እዩ። ኣምላኽ ይባረኩም። ግን ተጠቀምቲ ከም ትኾኑ ግን ርግጸኛ እየ። ከምዚ ዝበሎ ዳርጋ ን20 30 ዓመት ይኸውን መዘምራን እናሰልጠንኩሉ እናመሃርኩሉ እቲ ዝረኸብክዎ ፍልጠት ሓቂ ካብ መጽሓፍ ቅዱስ እንዳኣከብክዎ ጸኒሐ እየ። ሕጂ ተጻሒፋ ወጽያ ዘላ። ስለዚ ከምቲ ኣቐዲመ ዝበልክዎ እዛ መዝሙር እዚኣ መዝሙር ኣልዕሉ ስለ ትብል ንመዘምራን ጥራሕ ኢልኩም ከይትሓስቡ። ንእከበሉ ምኽንያት ምዝማር እዩ። ኩላትና ዘመርቲ ኢና ዝብል ብዙሕ ነገር ዝልውጥ ንሓሳባትናን ንኣኼባታትናን ብዙሕ ነገር መዝሙር ድሕረ ባይትኡን ዘይተጠቕሰ የለን፣ ንዘመርቲ ዘይተባህለ የለን፣ ንተራ ሰባት፣ ንኹላህና ምእመን፣ ንኹላህና ዝትንክፍ ስለ ዝኾነ፣ ነፍሲ ወከፍኩም ኣብ ቤትኩም እንድሕር ኣላ እዛ መጽሓፍ እዚኣ፣ ኣብዚ ምድሪ እዚ ክሳዕ ዘለኹም ከመይ ኢልኩም ተምልኹ፣ ከመይ ኢልኩም ተገልግሉ፣ መምርሒት ክትኮነና ማለት እያ። ዝበዝሕ ኢልካ ኢኻ፣ ኣምላኽ ይባርኽካ። ሕራይ፣ ሓውና ፓስተር ጎይትኦም ክፍርመልኩም ትደልዩ እንተኾይንኩም በዚ ኮፍ መበሊ ከነዳሉ ኢና። ኣሕዋትና ከዳልዉ እዮም፣ ከምኡ ክንገብር ኢና። ኩላህና ንተስእ፣ ኩላህና ተሲእና ዓጾ ኢና። እግዚኣብሔር ይመስገን። ሃሌሉያ፣ ሃሌሉያ፣ ሃሌሉያ። ብሩኽ እግዚኣብሔር ኣምላኽ፣ ደጊምና ነመስግነካ ኣለና። ጎይታዬን ኣምላኸይን፣ ካብ ንግሆ ጀሚሮም ከምዚ ኢልና ከነምልኽ ዋጋ ዝኸፈሉ ቅዱሳን ኩሎም ንስኻ ትርእዮም፣ ንስኻ ትፈልጦም፣ ብጎይታ ብኢየሱስ ስም ብሩኻት ይኹኑ ንብል ኣለና። ጸጋ ኣብ ልዕሊ ጸጋ ይዕዘዘሎም ንብል ኣለና። ክፉእ ኣይርከቦም ንብል ኣለና። ብምሕረትካ ከልሎም ንብል ኣለና። ብሓዊ መንፈስካ ቅጸሮም ንብል ኣለና። እናወሰኹ ይኺዱ ንብል ኣለና። እግዚኣብሔር ኣምላኽ፣ ስለ ሓውና ፓስተር ጎይትኦም እውን ነመስግነካ ኣለና። ስለቲ ኣብኡ ዘቐመጥካዮ ጸጋ፣ ስለቲ ንዓና እተገልጸ ቃል ክብሪ ንህበካ ኣለና። ንሓውና እውን እግዚኣብሔር ኣምላኽ ኣብ ኩሉ ኣገልግሎቱ እናወሰኸ ይኺድ ንብል ኣለና። እናወረሰ ይኺድ ንብል ኣለና። ምስጋና ይብዝሓሉ ንብል ኣለና። እግዚኣብሔር ንሕብረተሰብና፣ ንምድርና ንበረኸት ይኹን ንብል ኣለና። መመሊሱ እግዚኣብሔር ይሰስን ንብል ኣለና። ብቤቱ ሰላም ሃቦ ንብል ኣለና። ብማሕበሩ ሰላም ሃቦ ንብል ኣለና። ብኹሉ እታ ሕያወይቲ ኢድካ ንምድሓን ንምቕናዕ ምስኡ ትኹን ንብል ኣለና። እግዚኣብሔር ስለ ዝሰማዕካና፣ ካብቲ ንሓስቦን እንልምኖን እውን እምብዛ ኣዚዝካ ክትገብር ስለ ዝከኣለካ ነመስግነካ ኣለና። ቅዱስ እግዚኣብሔር፣ ክብርን ዕብየትን ምስጋናን ውዳሰን ንዓኻ ይኹን። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸኣ ይሃብኩም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸኣ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። እግዚኣብሔር ይባርኽኩም። ሻሂ ኣለና። በዚ ኸኣ እታ መጽሓፍ ተማሊእኩም ትኸዱ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክብ ኢለን ይወልዳ፣ ካብቲ ጻዕረን እውን ይዓርፋ፣ ከም ዝብል ቃሉ ዝንብርከኽ።